ኣባይ ቦታ የብልካን። ውግእ ኣባይ ቦታ የብልካን። ድኻም ኣባይ ቦታ የብልካን። ተሳዒርካ ኢኻ። ኣነ ስዒረ ወፅየ። ኣሜን። ክብሪ ንኣምላኽ ይኹን። ኮፍ ክንብል ኢና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እንኳዕ ብደሓን መጸኹም ኩላትኩም ማለት እዩ። መዛምራን ከኣ ጎይታ ይባርክኩም። ተባሪኽና። ጎይታ ይባርኩም ናይ ኣምላኽ ሰባት፣ ኣገልገልቲ ኣምላኽ ኩላትኩም ኣብ ዘለኹም መዛምራን ጎይታ ይባርኩም። እግዚኣብሔር ሰናይ እዩ። እንኳዕ ገጽ ንገጽ ኣረኣየና ምስ ገላትኩም ናይ ኣምላኽ ሰባት ማለት እዩ። የሱስ ጎይታ እዩ። ምስክርነት ክትምስክር ጸኒሓ እንድያ? ክነግረኩም ምሻን ኣነ ክነግረኩም። ኣነ ሕሹኽ ሕሹኽ ኢላ ትኸይዳስ። ኣነ ክነግረኩም እየ፣ ክብሪ ንኣምላኽ። ብቐዳማይ ጾምን ጸሎት ነይርና ኣብዚ። ጾምን ጸሎት እንከሎ ሓደ ትንቢት የሕሊፈ ነይረ። እታ ትንቢት እያ ነይራ፣ ናይ ፓስፖርቲ ካቨር ክልወጥ እዩ፣ ካልእ ዓይነት ካቨር ክኸውን እዩ እሞ ንሱ ከዓ ምልክት ኢለ ነይረ። ሓቀይ ሰራ ነይራ። ሕጂ እግዚኣብሔር ለዊጥዎስ ርእየ ብዓይነይ ትብለን ጸኒሓ ማለት እዩ። ኣሜን። እግዚኣብሔር ኣብ ስርሑ ኣሎ ማለት እዩ። ኣሜን ዶ? ብዙሕ ነገር ክኸውን እዩ ኣብ ቀረባ ግዜ። ካብቲ እግዚኣብሔር ተዛርበና ብዙሕ ነገር፣ ብዙሕ ብዙሕ ዘገርም ነገር ኣምላኽ ኣብ ህይወትና ክገብር እዩ ማለት እዩ። የሱስ ጎይታ እዩ። ስማዕ ኣሎ ጽቡቕ ምሽ? ቁሩብ ድምፂ ክሳ ኮይኑ ኣሎ መስለኒ። ኦ ሃሌሉያ፣ ኢየሱስ ጎይታ እዩ። ናይ ሎማዓንቲ ትምህርትና ናይቲ ዝሓለፈ መቐጸልታ ኮይኑ ካብቲ ሓሙሽተ ትምህርቲ ናይ ጸሎት ሓደ ሎማዓንቲ ንመሃሮ ብዛዕባ ልማኖ ዝብል እዩ። ሓሙሽተ፣ ኣርባዕተ ተማሂርና ነርና፣ ሎማዓንቲ ሓሙሽተ። እተን ኣርባዕተ ትዝክሮም ዲኹም? ትዝክሮም ዲኹም ኣርባዕተ? እንታይ እየን ነይረን? ምስጋና፣ ኣምልኾ፣ ውግእ፣ ንስሐ፣ ምሽ ሓቀይ? ሎማዓንቲ እንታይ ንመሃር ኢና? ልማኖ፣ ሽዑ እንታይ ትርፈና እያ? ምምላድ። ሽዑ ወዲና ኣለና። ካልእ ትምህርቲ ክንመሃር ኢና ማለት እዩ። ስለዚ ሎማዓንቲ ምልማን ድብል ትምህርቲ ክንመሃር ኢና። የሱስ ጎይታ እዩ። ደስ ዝብለኒ ካብ ሓደ ክፋል ናይ ክርስትና ህይወት እዩ። ኣምላኽ ይመስገን። እግዚኣብሔር ኣምላኽ ክልመን ዝደሊ ኣምላኽ እዩ። ኣሜን ዶ? ኣቦና እዩ፣ ኣያና እዩ፣ መራሒና እዩ፣ ጓሳይና እዩ። ብዙሕ ነገር ክንዛረብ ንኽእል ኢና። ብቓል ኣምላኽ መሰረት ግን ኣብ ቅድሚ እግዚኣብሔር ኣምላኽ ካባናሲ ሃበኒ ክንብሎስ ይደሊ እዩ። ኣምላኽ ይመስገን። ኣሜን። ፕሊስ፣ ኣብዚ እንድሕር ኣለኹም፣ ኣብዚ ጉባኤ፣ ኣእምሮኹም ኣብዚ ይኹን፣ ሕራይ? ኣብዚ ጉባኤ ተለኹም ሲ፣ ኣእምሮኹም ኣብዚ ይኹን። ኣእምሮኹም ኣብዚ ይኹን ማለት፣ ቴንሽንኩም፣ ሓሳብኩም ብምሉኡ ንዓይ ጠሙትኒ። ናብ ካልእ ኣይጠሙቱ። ናባይ፣ ኣሜን ዶ? ምክንያቱ፣ ትሰምዑኒ ከም ዘለኹም ብኸመይ ክፈልጥ ማለት እዩ። የሱስ ጎይታ እዩ። ሶ፣ ምልማን ማለት ብባህሪኡ ሓደ ዘይብሉ ሰብ ወይ ሓደ ዘይብሉ ፍጡር ንዘለዎ ሃበኒ ክብል ከሎ እዩ። እሱ ድዩ ሓቀይ? ከምኡ ድዩ? ሓደ ፍጡር ኣሎ ኣብዚ፣ እዚ ፍጡር እዚ ኣለዎ፣ እንድሕር ኣለዎ ኮይኑ፣ ኣነ ኸኣ ከም ዘለዎ እንድሕር ኣሚነ፣ ዝጎደለኒ ንዓይስ ንዑ ከይደ እንታይ ይብሎ? ሃበኒ ይብሎ። እንታይ ስለ ዝረኣኹ? እንታይ ዝረኣኹም? ሕጂ ከምኡ ኢለኩም ዲኹም? ሕጂ ገሊኹም ሲ ኣይትርእዩን ኣለኹም፣ ኣይትዛረቡን ኣለኹም፣ ኣይትሓስቡን ኣለኹም። ኖ፣ ኣነ ከኣ ኣይገድፈኩምን እየ። ክሰምዑኒ ኣለኩም። ሎማዓንቲ ናይ ትምህርቲ መዓልቲ፣ ኣሜን። ሓደ ዘለዎ ኣካል እንድሕር ደኣ ኣነ ፈልጦ ኮይነ፣ እንድሕር ኣነ ደይብለይ ኮይነ፣ ካብቲ ዘለዎ ኣካል ኣነ እንድሕር ደኣ ክሓትት ኮይነ ከይደ እንታይ ይብሎ? በጃኻ እባ ሃበኒ። ኣሜን ዶ? ኣምላኽ ምስክረይ፣ ሎማዓንቲ ተለሚኑ ዝህብ ኣምላኽ ኣብዚ ጉባኤ ኣሎ። ኣሜን። ተለሚኑ ዝህብ ኣምላኽ። እንድሕር ደኣ ትምህርቲ መጺኡ እንታይ ኢለኩም ኣነ? እንድሕር ትምህርቲ መጺኡ ኣብ ትምህርቲ ፈውሲ ኣሎ። ስለዚ ሎማዓንቲ እንድሕር ደኣ ጽን ኢልካ ሰሚዕካ ኣሜን ኢልካ ተወሲድካሉ፣ እግዚኣብሔር ትልምኖ ለመና ሎማዓንቲ ኣብ ቤትካ ሒዝካ ክትከይድ ኢኻ። ቢኮዝ ቃል እንታይ እዩ? ቃል ሲ ስጋ መሊኦስ ኣባና ሓደረ እየ ሓቀይ ኢልዎ። ቃል ክወጽእ ከሎስ ናብ ስጋ እዩ ዝልወጥ። ስለዚ ሎማዓንቲ እንታይ ኢላቶ ማርያም? ባርያኻ ከም ቃልካ ከም እንታይ ይኹነላ። እቲ ቃልሲ ተሰማሚዐ ኣለኹ እሞኒ ከም ቃልካስ ይኹን። ስለዚ ልክዕ እንታይ ጠኒሳ። ስለዚ ሎማዓንቲ እቲ ቃል ክወጽእ ከሎ ከም ቃሉ ንሕና ወሲድካዮ ኣብ ውሽጥኻ ሎማዓንቲ ገለ ስራሕ ክስራሕ እዩ። ዋው፣ ፕሬዝ ጋድ። ኣነስ ከበል ከም ዝወጸኽዎ ኣይክወጽን እየ። ንዘበናት ተጸበኽዎ ነገር ሒዘ ክወጽእ እየ። ፕሬዝ ጋድ። ኣነ ማራካስ፣ ክዛረብ ከለኹ ብኹሉ ስልጣን እየ ዝዛረብ። ኣሜን። ብናይ ነቢያት ቅብኣት ዝዛረብ፣ ብናይ ሃዋርያ ቅብኣት ዝዛረብ፣ በቲ ኣቦይ ዝሃበኒ ስልጣን ዝዛረብ፣ ኣምላኽ ከኣኒ ሕጂ ኣብዚ ጉባኤ ከም ዘሎ ኣሚንኻ እዩ ዝዛረብ። ስለዚ ነዚ ኩሉ ኣሚንኩም ሎማዓንቲ ሒዝኩሞ ትኸዱ ገለ ነገር ኣሎ። ኣሜን ዶ? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ኣምላኽ ኣብ ዘበኑ ክልመን ዝደሊ ኣምላኽ እዩ። ምክንያቱ ኣምላኽነቱ ዝረአ ብምሃብ እዩ። እቲ ካብ ጥንቲ ጀሚሩ ብምንታይ ዝልለ ኢልዎ? ዓው ኢልካ። እቲ ካብ ጥንቲ ጀሚሩስ ብግብርታቱ ዝልለ ኣምላኽ ተባሂሉ ተጻሒፉ ኣሎ። ግብርታቱ ማለት እንታይ ማለት ይመስልኩም? ማራካሲያሲ ላቦ ሾዲና ማታራያ። ብግብርታቱ ዝልለ ኣምላኽ ማለት ሲ ብቐዳማይ ከምኡ በሃል ኣብ ሉቃስ 18 እናሓለፈ ከሎ ሲ ሓቀይ ምሽ እሱ ይኮነ ትምህርተይ፣ ትምህርተይ ኣይኮነን ከዘክረካ ግን ኣለኒ መስለኒ። እናሓለፈ ከሎ ሲ መን ሓልፍ ኣሎ? የሱስ ወዲ ዳዊት። እንታይ ባህሩ? ባህሩ እንታይ እዩ? መን ሓልፍ ኣሎ? ዓው ኢልካ። እንታይ እዩ ባህርኡ? ፈዋሲ እዩ። ስለዚ እቲ ሕሙም፣ እቲ ዓይነ ስውር ባህሪ ክርስቶስ ስለ ዝፈልጥ እናሓለፈ እንታይ ኢልዎ? የሱስ ወዲ ዳዊት እንታይ ግበረኒ? እንታይ ግበረኒ? በጃኻ መሓረኒ። ቢኮዝ እንታይ ገይሩ? ለሚነ ካብኡስ ገለ ነገር ኣይስእንን እየ። ባህሪ ናይ ክርስቶስ እሱ እዩ። ዛትስ ዋይ ኣብ ግብረ ሃዋርያት ምዕራፍ 10 ሃዋርያ ጴጥሮስ ንቀርኔሌዎስ፣ መን እዩ ዝበሃል ነቲ ሓለቓ ሚእቲ? ኣብ ግብረ ሃዋርያት 10 ዘሎ መን እዩ? ቀርኔሌዎስ። ዳሕቀይ? እወ፣ ቀርኔሌዎስ ዘሎ። ንቀርኔሌዎስ እንታይ ኢልዎ? እቲ እናዘረ ጽቡቕ ዝገበረ፣ ኣጋንንቲ ዝኣሰሮም እናፈትሐ፣ ተኣምራት ዝገበረ ኣይትፈልጥን ኢኻ ብዛዕባኡ ኢሉ። ሓቀይ ምሽ? ምክንያቱ ባህሪ ኣምላኽ ሰናይ እዩ። ኣሜን። ሎሚ ኣምላኽ እዩ ምስክረይ። ኣምላኽ ምስክረይ። ይንበይ ኣለኹ። ኣሜን። ንዓኻ ንዘበናት ዘበንካ ዝብልዕ ሎማዓንቲ ካባኻ ክቑረጽ እዩ። ንዘበናት ዘበንካ ዘባላሽዎ ነገር ሎማዓንቲ እግዚኣብሔር ካባኻ ሎማዓንቲ ከልዕሎ እዩ። ምክንያቱ ይብለካ ኣሎ፣ ሎማዓንቲ ክራይስት ብምንታይ ንሪኦ መስልኩም? ብምንታይ ክንሪኦ ኢና? ተለሚኑ ከም ዝህብ። ኣሜን ዶ? ጸዊዕኻዮስ ከም ዝህብ፣ ጸዊዕኻዮስ ከም ዝሰምዕ፣ ሰሚዑ ኸዓ ከም ዝምልስ፣ ብኸምኡ ሎማዓንቲ ክንሪኦ ኢና። ኣሜን ዶ? ኣሜን፣ ኣሜን፣ ኣሜን። ምክንያቱ እብለካ ኣለኹ ኮነ፣ እቲ ዓይነ ስውር ሲ ሸዓ ኩላቶም ዝበልዎ ቃል ንዝክርና ምሽ ሱቕ በል እዮም ኢሎሞ። ሱቕ በል እንታይ ማለት እዩ? ሓንቲ መዓልቲ ኣነ ቪዥን ርእየ ነይረ፣ እቲ ከምኡ ዝበሃል እንታይ ማለት እዩ? ስታይ ለማኒ ድሓቀይ እንታይ የድልዮ? ለማኒ እንታይ የድልዮ? ገንዘብ። ስለዚ ንሕና ገንዘብ ክንበካ ኢና፣ እቲ ክብሪ ግን ካብኡ ኣሕና ክንቅበል ብሎ ነይሮም። ክብሪ ኣሕና ክንቅበል፣ ሰልዲ ግን ኣሕና ክንበካ፣ ሰልድኹም ንዓኹም። ክብሪ ካብኡ ክቕበል እየ፣ ከማኹም ክኸውን እየ፣ ክሰርሕ እየ፣ ክኣቱ ክወጽእ እየ፣ ከም ድላየ ክኸውን እየ። መራሕ ማካሳ ክላቦሽ። ስለዚ ናይ እግዚኣብሔር ክብሪ ክመጽእ ከሎ ነገራት ይልውጥ ማለት እዩ። ስለዚ ሎማዓንቲ ኣብ ቅድሚ ኣምላኽ ንርእዮ ቃል እሱ እዩ። ኣብ ቀዳማይ ጢሞቴዎስ፣ እስከ ሶሪ፣ ትሕዘለይ ዶ? ኣብ ፊልጲ ምዕራፍ 4 ጥቕሲ 6 መጀመሪ ጥቕስና ክኸውን እዩ። ባዕለይ ከንብቦ ደሓን እዚ። ድሌትኩም ዘበለስ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፍለጥ እምበር ብገለ እኳ ኣይትጨነቑ። ብምንታይ? ድሌትኩም ዘበለሲ ብጸሎትን ልማኖን ምስ ናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ማለት እንታይ ማለት እዩ? ኦ፣ ሃሌሉያ። ሓደ ሰብ ነገራት ከቢድዎ ክጭነቕ ባህራዊ። ነገራት ከቢድዎ ሲ ክጭነቕ ባህራዊ። ነዚ እየ ሎማዓንቲ ቴንሽን ገይረ ክሃርሞ ደልየ ዘለኹ። ኣሜን። ከም ፍጥረት፣ ከም ሰባት፣ ከም ኩሉ ሓደ ግዜ ኣብ ህይወትና መጺኡ ከጨንቐና ዝኽእል ነገር ክህሉ እዩ። ዝተፈላለየ መልክዕ ዘለዎ ማለት እዩ። ዝተፈላለየ ትርጉም ዘለዎ ሲ ኣብ ህይወትና መጺኡ ከጨንቐና ዝደሊ ሓይሊ ክህሉ ብግዲ እዩ። ንሕና ግን ሓደ ብደሙ ዝዓደገና ክርስቶስ ዝበሃል ኣምላኽ ኣሎ። እንታይ ዝገብር? ሕቶና ዝምልስ። እና ጭንቀትን መከራን ምስ መጸ ኣብ ኣእምሮና እንታይ ዝብል፣ ብገለ ኣጨንቆ ዝብል፣ እታ ጭንቀት ዝብል ሃርማ ደልየ፣ ነገራት ኣብ ኣእምሮና ክገዝአና ምስ መጸ ቀጥታ ኣብ ልብና ክመጽእ ዘለዎ ልዕሊ እቲ ጭንቀት ዝኾነ ኣምላኽ ከም ነምልኽ ክርደአና ክኽእል ኣለዎ። ኣሜን ዶ? ስለዚ እንድሕር ደኣ ልዕሊ እቲ ጭንቀት ዝኾነ ኣምላኽ ተምልኽ ኣለኻ ኮይንካ ነገራት መጺኦም ገዝኡኻሲ ኣይክእሉን እዮም። ኣብ መጽሓፍ ቅዱስ ክዛረብ ኮታ ኢሉ ምስኩም ተሰዓረስ ኢሉ፣ ተሰዓረሲ ነቲ ሰዓሮስ እንታይ ይኹን? ባርያኡ ይኹን እዩ ዝብል። ጭንቀትን መከራን እንድሕር ደኣ ክገዝአካ ጀሚሩስ ባርያ ናቱ ክትከውን ትኽእል ኢኻ። እሱ ጎይታኻ ክኸውን ይኽእል እዩ። ንዕኡ ግን ጎይትኡ ክርስቶስ እዩ። ኣሜን ክሰምዕ። ስለዚ እቲ ንዓኻ ዘጨንቐካ ዘሎ ነገርሲ ኣብ ቅድሚ ኣምላኽሲ ቀሊል እዩ። ከምኡ እዚ እኮ ኣብ ቅድሚ ኣምላኽሲ ቀሊል እዩ ዝብል ጽሑፍ ኣሎ ምሽ? ነገራት ኩሉ ኣብ ቅድሚ ኣምላኽ ቀሊል እዩ። ስለዚ ብገለሲ ኣይትጨነቑ። ጭንቀት ክመጽእ እኳ ባህርያዊ እንተኾነ ግን ብጸሎትን ልማኖን ኣብ ቅድሚ ኣምላኽ ቅረቡ እሞኒ እቲ ጭንቀት ካባኻ ኣምላኽ ከልዕሎ እዩ። እንታይ ጭንቀት ብዘይገድስ። ኣሜን። ሎሚ እንድሕር ደኣ ኣዕሊልና ብውልቅና ብዙሕ ነገር ኣብ ውሽጢና ኮይኑ ዘጨንቐና ልዕሊ ኣእምሮና ዝኾነ ነገር ኣሎ። ኣሎ። እንድሕር ኣዕሊልና ልዕሊ ኣእምሮና ዝኾነ ነገር ዘጨነቐና ነገርስ ኣሎ። ገለ ሕማም ክኸውን ይኽእል እዩ። ገለ ናይ ገንዘብ ጉድለት ክኸውን ይኽእል እዩ። ገለ ሰላም ክኸውን ይኽእል እዩ። ገለ፣ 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 ገለ ብዙሕ ኤክሰተራ ኣብ ህይወትና ኮይኑ ዘጨነቐና ነገር ኣሎ። እዚ ዝብለኩም ዘለኹ ነገር ኣብ ቅድሚ ኣምላኽ ክመጽእ ከሎሲ ወላ ሓንቲ ሓይሊ የብሉን። ኣሜን ዶ? ኣብ ማቴዎስ ምዕራፍ 8 እንድሕር ከይድኩም ጎይታ የሱስ ክርስቶስ ከምዚ ዝበለ እምነትሲ ኣይረኣኹን ዝበሎ ቃል ኣሎ። ኣብ ምዕራፍ 6፣ ኣብ ምዕራፍ 8 ማቴዎስ ነቲ ሓለቓ ሚእቲ መጺኡ ኢልዎ፣ እቲ ሓለቓ ሚእቲ ነቲ ሓደ ኪድ ይብሎስ ይኸይድ፣ ሓቀይ ኢልዎ። ነቲ ሓደ ኸኣኒ ንዓ ይብሎ እሞ ይመጽእ። ኣብ ትሕቲ ቤተይሲ ብዙሓት ሰራዊት ኣለውኒ፣ ኣነ ከምኡ እየ፣ ንስኻ ግን ናብ ቤተይ ክትኣቱሲ ብቑዕ ኣይኮንኩን ኢልዎ። ጽቡቕ በልካ ኢልዎ። ግን እታ ጽብቕቲ ቃል እንታይ እያ? ንሓደ ኪድ ይብሎ ይኸይድ፣ ነቲ ሓደ ኸኣኒ ንዓ ይብሎ እሞ ይመጽእ፣ ከምኡ ዓይነት ስልጣን ኣለኒ ይብል ዘሎ። ስልጣኑ ግን ገደብ ኣሎ። ኣብ ቤት ዘሎ ናይ ወዱ ሕማም ክፍውስ ኣይክእልን። Are you hear me? ኣብ ቤት ዘሎ ናይ ወዱ ሕማምሲ ክፍውስ ኣይክእልን ስልጣኑ። የሱስ ክርስቶስ ግን ነቲ ሕማም ኪድ ይብሎ ይኸይድ፣ ንዓ ይብሎ ይመጽእ። ኣሜን ዶ? ነቲ ሕማምሲ ኪድ ይብሎ ይኸይድ፣ ንዓ ተይሎ ኸዓ ይመጽእ። ስለዚ ኩሉ ኣብ ትሕቲ ክርስቶስ እዩ። ኩሉ ኣብ ትሕቲ እግሩ ምእንታን ከግዝኦሲ ኣቦ ሰሚርዎ ኣሎ ተባሂሉ ተጻሒፉ ኣሎ። ሕጂ ንክርስቶስ ዘይግዝኦ ወላ ሓንቲ ሓይሊ የለን። እስኻ ከም ናይ ክርስቶስ ሰብ፣ ከም ናይ ኣምላኽ ሰብ፣ እንድሕር ደኣ ልዕሊ ዓቕምኻ ዝኾነ ነገር መጺእካ፣ እቲ ልዕሊ ዓቕምኻ ዝኾነ ነገር ንኣምላኽ ኢኻ ኣሕሊፍካ ትህቦ። ብምንታይ? ብጸሎትን ልማኖን። ሎሚ ዝልወጥ ነገር ክህሉ እዩ ብግዲ እብለካ ኣለኹ። 10 ዓመት ዘቑጸረ፣ ሓደ መዓልቲ ዝገበረ፣ ወርሒ ዝገበረ፣ ዝሰማዕካዮ ሕማቕ ዜና ሎሚ መዓልቲ እግዚኣብሄር። ምክንያቱ ብጸሎትን ልማኖን ኣብ ቅድሚ ኣምላኽ እንድሕር ደኣ ቀሪብካ፣ እግዚኣብሄር እንታይ ይገብርኒ? ኣይዕገሶን እዩ። ልዕሊ ጭንቀት፣ ልዕሊ መከራ ዝኾነ ክርስቶስ ኣሎ። ስለዚ እንታይ ይብል ኣሎ? ብጭንቀትሲ ኣይትጨነቕ፣ ልብኻሲ ኣይሕበጥ፣ ኣእምሮኻ ስጋብ ትኮስ ኣይኹን። ብጸሎትን ልማኖን ኣብ ቅድሚ ኣምላኽ ቅረብ ደኣ እምበር፣ ድላይኩም ዘበለ እሱ ክህበኩም እዩ። እንታይ እዩ ብዘይገድስ ዕቤቱ፣ ዕቤቱ ብዘይገድስ። ኣነ ከምኡ እየ ዝኣምን፣ ኣነ ከምኡ እየ ዝኣምን። ክጽሊ ከለኹ ከምኡ ኢለ ይጽሊ። ነረኩም እየ፣ ኣሜን። ሰዓልን HIV-ን ኣብ ቅድሚ ኣምላኽ ሓደ እዩ። ክልቲኡ ሕማም ተባሂሉ ዝጽዋዕ ትፈልጡ ዲኹም? HIV-ን ሰዓልን ክልቲኡ ሲ ሕማም። ሓቀይ ድየ? ከይድካ ሰዓል ሓሚምካ ኣብ ሕክምና፣ ሰዓል ሓሚምካ ኣለኻ ኢሉ ሪዛልት ይህበካ። HIV ሓሚምካ ኸ? HIV ሓሚምካ ኢሉ ይህበካ። እቲ ናይ ውጽኢት ናይ ሕማምካ ወረቐት ተቐበሎሲ ሕማም ተባሂሉ ዝጽዋዕ። ኦኬ፣ ሰሚዕና ኣለና ዶ? ሓደ ለማኒ መጺኡ ቅርሺ ሃበኒ ኢልካን፣ ሓደ ለማኒ መጺኡ ሚልዮን ሃበኒ ኢልካን፣ ክልቲኦም ለመንቲ ድዮም? ፍልልይ የብሉን። ሓቀይ፣ እቲ ቅርሺ ኢሉ፣ እቲ ኸኣ 100 ሚልዮን ኢሉ። ክብሪ ንኣምላኽ ይኹን። ሎማዓንቲ ኣጸቢቕካ ምእንታን ክትልምን፣ ምልማንካ ዘይተረፈካ ዓቢ ነገር ኢኻ ክትልምን። ዓው ኢልካ ኣሜን በለኒ። ምልማንካ ዘይተረፈካ። እንታይ ኢሉ? ብጸሎትን ልማኖን ኣብ ቅድሚ ኣምላኽ ይብጻሕ ደኣ እምበር ብገለ እኳ ኣይትጨነቑ። ዘጨንቕ ነገርስ የለን፣ ዝብርትዕ ነገርስ የለን፣ ዝሕይል ነገርስ የለን። ኩሉ ኣብ ትሕቲ ኣምላኽ እዩ። ኣብ ትሕቲ ኣምላኽ ሓድሽ ዝበሃል ነገር የለን። ኩሉ ዝነበረ እዩ። ኣሜን። ክብሪ ንኣምላኽ ይኹን። እቲ ንስኻ ትልምኖ ዘለኻ፣ እቲ ንስኻ ትልምኖ ልመና ቅድሚ ሕጂ ተለሚኑ ኣምላኽ ዝመለሶ መልሲ እዩ። ክርስቶስ ጥሙያት ኣብሊዑ ዶ? ጥሙያት ኣብሊዑ ዶ ሓቀይ? 5000፣ 7000 ሓንቲ መዓልቲ ኣብሊዑ ሓቀይ ምሽ? ሕሙማት ፈዊሱ ዶ? እወ ፈዊሱ። ጭኑቓት ሓራ ኣውጺኡ ዶ? እወ ሓራ ኣውጺኡ። ዘይብሎም ሂቡ ዶ? እወ ሂቡ። ጽላል ገይሩ ዶ? እወ ብዙሕ ነገር ገይሩ። ስለዚ ናትካ ጸሎት፣ ናትካ ልማኖ ካብዚ ኣይሓልፍን እዩ። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። መኻን ሓንቲ መዓልቲ ናብ ጎይታ መጽያ፣ ናብ ኤሊ መጽያ ምሽ? ከምኡ ባል ጸኒሑ። እታ መኻን ናብ መን መጽያ? ናብ ኤሊ መጽያ። ኤሊ እንታይ ኢልዋ? ጸሎት ከም ዝለመንክዮ እንታይ ይግበረልኪ? ይኹነልኪ። ሕጂ መኻን እንድሕር ወሊዳ፣ መኻን እንድሕር ወሊዳ ሓድሽ ነገር ኣይኮነን ንዓና። ኣንታ ኣሜን ክሰምዕ ደላ ኣሎ። ኡያ ናማካስ ኣቋራጭ ነገር ሕብረካ ኣለኹ። ኣሜን። መኻን ተወሊዳስ ሓድሽ ነገር ኣይኮነን። ጓል 90 ዓመት ተወሊዳስ ንዓኻ ሓድሽ ነገር ድዩ? ኣብ ዜና ምሽ ሓቀይ ጓል 90 ዓመት ወሊዳ፣ ጓል 70፣ ጓል 40 ዓመት ወሊዳ ተኣምራት ተገይሩ ኣብ ዓለም። ኣሕና ግን እሱ ዜና ከይሰምዐ ከሎ ኣብ መጽሓፍ ቅዱስ ቅድሚ ክንደይ ዓመተ ምህረት ሳራ ትበሃል ጓል 90 ዓመት ወሊዳ። ክብሪ ንኣምላኽ ይኹን። ስለዚ ከየጨነቕካ ናብ ኣምላኽ ትቐርብ፣ ምስ ቀረብካ ከዓ ክነግረኩም እየ። ኣሜን። ኣብ ማቴዎስ ምዕራፍ 7 ሓደ ቃል ኣሎ፣ ንዑ ክንርኢ ኢና። ኣብ ማቴዎስ ምዕራፍ 7:7 ከምዚ ይብል፣ ዝለመነ ኩሉ ይቕበል። እንታይ ዝገብር? ዝለመነ ኩሉ ይቕበል፣ ዝደለየ ድማ ይረክብ፣ ማዕጾ ኳሕኳሕ ዘበለ እውን ይኽፈተሉ እዩ እሞኒ፣ ለምኑ ይወሃበኩም፣ ድለዩ ትረኽቡ፣ ማዕጾ ኳሕኳሕ ኣብሉ እሞኒ ይኽፈተልኩም እዩ። ካባኻትኩም ወዱ እንጌራ እንተለመነሲ እምኒ ዝህቦ መን፣ ወይስ ዓሳ እንተለመነ ተመን ዝህቦስ እንታዋይ ሰብኣይ እዩ? እምበኣርከ ንስኻትኩምሲ፣ ንስኻትኩም እኳ ክፉኣት ክንስኹም ደቅኹም ጽቡቕ ህያብ ምሃብ ካፈልጥኩም ሲ፣ ነቲ ኣብ ሰማይ ዘሎ ኣቦኹም ግዳ ንዝልምንዎ ክንዳይ ኣብዚሑ ዘይህቦም። ዝለመነ እንታይ ይገብር እዩ? ዝለመነ ዘበለስ ይረክብ እዩ። ፕሬዝ ጋድ። ኣብ ቤት ኣምላኽ የለን ዝበሃል የለን። ከምኡ ኢለ ነይረ ሓደ ግዜ ምሽ ዝክሮ ዲኹም? ጎይታ ሲ ዘይክእላ ነገር ሓንቲ ኣላ ነገር ኢለኩም ኣቀምሽ። ጎይታ ዘይክእላ ሲ ሓንቲ ነገር ኣላ። ዝክሮ ዲኹም? ጎይታ ዘይክእላ ሲ ሓንቲ ነገር ኣላ። እንታይ እያ ከዓኒ? ኣይክእላን ምባል እያ። ኣታ ኣሜን ዓውልካ። ገለ ተልካያስ ኣይክእላን ኣይብለካን። ገለ ተለሚንካስ ኣይክእላን ኣይብለካን። ኩሉ ዝኽእል ኣምላኽ እዩ። ኦልማይቲ ጋድ። ምሽ ኩሉ ዝኽእል፣ ኣብ ኩሉ ዝነብር፣ ኩሉ ዝፈልጥ ኣምላኽ ኢና ነምልኽ። ስለዚ ተብላሎ ዝለመነ ዘበለ ሲ ይረክብ። እንታይ ለሚንካ? እንታይ ኢኻ ለሚንካ ብዘይገድስ ክትረኽቦ ኢኻ ግን ብግዲ። ብግዲ ክትረኽቦ ኢኻ። ዝለመነ ዘበለ እንታይ ይኸውን? ይረክብ። ማዕጾ ኳሕኳሕ ዘበለ ኸዓ ማዕጾ ይኽፈተሉ፣ ይወሃብ። ንስኻትኩም እኳ ክፉኣት ክንስኹም ንደቅኹም ጽቡቕ ህያብ ካብ ፈለጥኩም ሲ፣ እቲ ናይ ሰማይ ኣቦኹም ጉዳ ንዝልምኖ ክንደይ ኣብዚሑ ጽቡቕ ህያብ ዘይሂቦም። እንታይ ዋይ ሰብ እዩ? እንታይ ዋይ ሰብኣይ እዩ? እንታይ ዋይ ሰብኣይ እዩ ከባኹም ኣሎ? ወዱ ሲ ዓሳ ለሚንዎ ሲ እንቅርቢዕ ዝቦ፣ ባኒ ለሚንዎ ሲ እምኒ ዝቦ። እንታይ ዋይ ሰብኣይ እዩ ከባኻትኩም ከምኡ ዝገብር? ንስኹም እኳ ክፉኣት ክንስኹም ነቁኹም ሲ ከምኡ ካብ ሃብኩም። ኣነ ጊና ነቶም ብገዛእ ደመይ ዝዓደግክዎም፣ ናይ መንግስቲ ኣምላክ ካህናት ክኾኑ ዝዓደግክዎም፣ እንድሕር ዳ ለሚኖምስ ከመይ ገይረ ስቕ እብል? ይቦም ኣይጽመሞን እየ፣ ቀልጢፈ ይሕቶም ንምልስ ይብላ ኣሎ። ዝወለድና ንፈልጦ ኢና፣ ሓቂ ምሽ? ዝወለድናስ ንፈልጦ ኢና። ደቅና እንታይ ጌርና ንከባኸቦም? እግዚኣብሔር ካብኡ ንላዕሊ ይከባኸብ። እግዚኣብሔር ካብኡ ንላዕሊ ይሓሊ። እግዚኣብሔር ካብኡ ንላዕሊ ይርኢ። ብናይ ሓደ መከራ እግዚኣብሔር ኣይሐጎስን እዩ። ኣሜን። ብናይ ሓደ መከራ እግዚኣብሔር ኣይሐጎስን። ስለዚ ሎማዓንቲ ክትልምን ከለኻ እቲ ለመንካዮ ከምቲ በሃቦ ተረዲእካ ኣብ ቅድሚ ኣምላኽ ቅረብ። እንታይ ትልምና ኣለኻ ብዘይገድስ ኣምላክ ግን ክበካ እዩ። እንታይ ትልምና ኣለኻ? ማካሳካሽ። እቲ ጌጋ ክንረካ ኢሉ ማዓንታ ኣሜን። ሓደ ጌጋ ዝፍጠር ኣሎ ኣብ መንፈሳዊ ዓለም ክሪኦ ከለኹም ምስ ለመንካ ክትልምን ከለኻ ኣምላክ ከም ዝበካ እንዳተረደእካ ከሎ ሓደ ግዜ ቁሩብ ምስ ደንጎየ ወይ ከዓ ቁሩብ ምስ ሓቐት ግዜ ቦታ ትልውጥ። ኣቱም እግዚኣብሔር ትዘክሮስ ኣይሎ? እንታይ ገይትዎ? እንታይ ማለት ሕጂ ዲስታንስ ኦፍ ታይም ኣሎ ማለት እዩ። ዲስታንስ ኦፍ ታይም ኣሎ። ሓደ ሓደ ግዜ እግዚኣብሔር ክድንጉ ይኽእል እዩ። ገለ ነገር ክሰርሕ ክጸብቕ። እንድሕር ደኣ ካብ ቦታ ለጊስካ ጽኒሕካ ምስ መጸ እቲ ሕቶ መልስኻ ሲ ንዓኻ ኣይረኸበካን። ትመሓላለፍ ማለት እዩ። ስለዚ ምእንታን ከይትመሓላለፍ ንኣምላኽ ደው ኢልካ ትጸበዮ። እምባቆም ከምኡ ሓቂ ንእግዚኣብሔር ኣምላኽ ክጽበየ፣ ብዛዕባ እቲ ራእይ ክጽበየ፣ ተደንጉየ እኳ ክመጽእ እሞኒ፣ ክጽበዮ እየ። ሎሚ ኣምላኽ ምስክረይ፣ ብዙሓት ሰባት ኣብ ዝጽበዩ ሰባት ኣለኹም። ለሚንኩም፣ ለሚንኩም ትጽበዩ ሰባት ኣለኹም። ኣምላኽ ክመጽእ ኣይድንጉይን ኢኻ። ኣምላኽ ክመጽእ ኣይድንጉይን ኢኻ። ክጽበየ ኢኻ፣ ኣብ ቦታኻ ኾንካ መልሲ ሕቶኻ ክትሕዝ ኢኻ። ምክንያቱ ዝለመነ ዘበለ ይቕበል። ዝለመነስ ይቕበል እዩ በቃ። ዝለመነስ ይቕበል እዩ። ኣምላኽ ምስክረይ፣ ደስ ዝብለኒ ቃል ኣሎ። ኣብ ሉቃስ 18 ቅድሚ እቲ ቃል ምዝራቡ እንታይ ኢሉ? ንሰብ ዘይከኣሎ፣ ንሰብ ዘይከኣሎ፣ ንሰብ ዘይከኣሎ ንኣምላኽ ይከኣሎ እዩ። ንሰብ ተማኽሮ ሓደ ሓደ ግዜ እቲ ሰብ ልዕሊ ዓቕሙ ኮይኑ ካባኻ ክሃድም ይኽእል እዩ። ኣማኺርካዮ ሲ፣ እቲ ዘማኸርካዮ ሲ፣ በቃ ዓቕሉ የጽበሉ እሞኒ ካባኻ ሲ ይሃድም። እግዚኣብሔር ግን እንታይ ኢሉ? ንሰብ ዘይከኣሎ ሲ ንእግዚኣብሔር ኣምላኽ ሲ ይከኣሎ እዩ። ይከኣሎ እዩ። ስለዚ ዶኒ ንሰብ ሲ ምርኣይ ኣየድልየካን እዩ። የዕንትኻ ሎማዓንቲ ካብ ሰብ ኣልዕሎ። ሰባት ወላ ሓንቲ ክገብሩልካ ኣይክእሉን እዮም። እቲ ኩሉ ዝኽእል ኣምላኽ ኢልካ ትሰምዮ ዘለኻ ኣምላኽ ሲ ይብለካ ኣለኹ። ኣምላኽ ዘበሎ ስለ ዝምልስ፣ ስለ ዝርኢን፣ ስለ ዝፍውስን፣ ስለ ድህስስን እዩ። ስለዚ ንሰብ ዘይከኣሎ ንኣምላኽ ይከኣሎ። ፕሊስ ኣብዚ ሓዙኒ ሕራይ፣ ኣብዚ ሓዙኒ ኢኹም። ምስቲ ቃል ስለ ዝኸይድ እቲ ዓንቶ ይዛረብ ነርኩ፣ ምሽ ሓቀይ? ብዙሕ ግዜ ከኣ እዛረበሉ እየ። ንሰብ ዘይከኣሎ ኢሉ ሻዕ እኮ እያ ኣብታ ቃል እቲኣ። ንሰብ ዘይከኣሎ ንኣምላኽ ይከኣሎ ኢሉስ ንመን ምሂርዎም? ንሃዋርያት። ሃዋርያት ነይሮም፣ ምሽ ሓቀይ? ልክዕ እናኸዱ ከለዉ ኣብታ ስጉምቲ እናኸዱ ከለዉ ሲ እቲ ዕዉር መጺኡ እንታይ ኢልዎ? "ጎይታ ወዲ ዳዊት መሓረኒ" እባ። ሽዑ እንታይ ትመጽእ? ንሰብ ዘይከኣሎ? የሱስ መን እዩ? ኣምላኽ ድዩ? ክከኣሎ ክኽእል ኣሎ፣ ክፍውሶ ክኽእል ኣሎ። ክሓልፎ የብሉ። ምክንያቱ ንሰብ ዘይከኣሎ ንዓይ ይከኣለኒ ኢሉ ኣሎ። ንሶም ከዓኒ ኣምላኽ ምዃኑ ፈልጡ እዮም። ስለዚ እንድሕር ደኣ የሱስ ኣምላኽ ኮይኑ፣ እንድሕር ደኣ ኩሉ ከኣሎ ኮይኑ፣ ነዚ ዕዉር እዚ ፈዊስዎ ክሓልፍ ኣለዎ ደኣ እምበር፣ ደንጊጹሉ ክሓልፍ የብሉን። ኣንታ ኣሜን ዓው ኢልካ። ስለዚ፣ ፈውሰኒ ምስ በሎ ጎይታ፣ ሓለፋ ስሙ ዓው ኢልካ እስከ። ሓለፋ ስሙ ንቓሉ ዝተግህ ኣምላኽ ስለ ዝኾነ፣ ቃል ከኣ ስለ ደውፀ፣ ነታ ቃል ምእንታን ክሕልዋ እንታይ ገይሩ? ፈውሰ ምስ ከምፅዎ ኢሎም። እንታይ ትደሊ ኣለኻ ክርኢ? ያና ካታራካስ። ልሞና ድያ ሓቀይ እዚኣ? ጸሎት ድያ ሓቀይ? እወ፣ ክርኢ። ከም ሰበይ ክኸውን ከኣቱ ክወፅእ ደሊ ኣለኹ ኢልዎ። ሽዑ ንመን ሪኦም? ንመን ሪኦም ጎይታ? ንመን ድሪ ጎይታ? ንደቂ መዛሙርቲ። ጥውይ ኢሉ ሪኦም። እንታይ ክብሉኒ እዮም? ምክንያቱ ኣብታ ኢሉ ኣሎ፣ ንሰብ ዘይከኣሎ። እዚ ዕዉር እዚ እኮ ካብ መጀመርታ ዓይኒ ኣይነበሮን። ዓይኒ ዝበሃልስ ኣይነበሮን፣ ነቋሪ። ግን እንታይ ኢልዎ? ንሰብ ዘይከኣሎ ሲ ንእግዚኣብሔር ይከኣሎ እዩ። እዚ ሰብ እዚ ዶክተር ክሕውዮ ኣይክእልን እዩ። ዓይኒ ክገብረሉ ይክእል ዶክተር። Never and ever። ጠንቆልቲ ክፍውስዎ ኣይክእሉን እዮም። ደገምቲ ክፍውስዎ ኣይክእሉን እዮም። ኣብ ደኸደ ኸይዱ እንታይ ክኸውን ኣለዎ? ቁርቁር ኣትሕታ፣ ኣትሕታ ብል። እንታይ ክኸውን ኣለዎ? ማንም ሓይሊ ክፍውሶ ዘይክእል ሰብኣይ ናብኡ መጺኡ ንሰብ ዘይከኣሎ ንኣምላኽ ይከኣሎ። ሎማዓንቲ ክትጽሊ ከለኻ ከምኡ ኢልካ ጸሊ። ንዓይ ዘይከኣለ ንዓኻ ከኣለካ እዩ። ኣንቲ ኣብ ማህፀንኪ ትሳቀይ ዘለኺ ንእግዚኣብሔር ይከኣሎ እዩ። ኣንቲ ኣብ ርእስኻ ትሳቀይ ዘለኻ ንእግዚኣብሔር ይከኣሎ እዩ። ብሕማም ትሳቀይ ዘለኻ ንእግዚኣብሔር ይከኣሎ እዩ። ጉዳይ ተዓጺካ ዘሎ ንእግዚኣብሔር ይከኣሎ እዩ። ንሰብ ዘይከኣሎ ንእግዚኣብሔር ይከኣሎ እዩ። ኣነ ናብ ስለዚ እንታይ ክመጽእ ኣሎ? እንታይ ክኸውን ኣሎ? ክብሪ ንኣምላኽ ይኹን። ኣነ ነዚ ኣምላኽ እዚ ኣዝየ ደፍቅሮ። ኣብ ቃሉ እሙን ስለ ዝኾነ፣ ኣሜን። እሙን ኣምላኽ፣ ሓቀኛ ኣምላኽ፣ ኢሉ ዝገብር፣ ተዛሪቡ ዝፍጽም። ባዳይ ከምኡ ሓቀኛ ከይሕሱ፣ ከይጠዓስ ከኣኒ ዝበሎ ይገብሮ እንዶ፣ ተዛረቡ ኸ ኣይፍጽሞ እንዶ። ኣንታ ብተስፋ ትጽበ ዘለኻ ኣምላኽ ምስክረይ፣ ከም ናይ ኣምላኽ ልኡኽ ነግረካ ኣለኹ። እግዚኣብሔር ከይፈጸሞስ ኣይቀትለካን እዩ። እግዚኣብሔር ኣብ ህይወትካ ዝበሎ ከይገበሮስ ፈጺሙ ኣይልዕለካን እዩ። ስለዚ እግዚኣብሔር ብሓይሊ ኣብ ህይወትካ ክሰርሕ ይኽእል እዩ። ይኽእል እዩ። ማንም ኣይዓግቶን እዩ። ክብሪ ንኣምላኽ ይኹን። ሶሪ፣ ናይ ክሳይ ነገር ብጎረረና ከም ናይ ኣስመራ ምሓሸና ነይሩ መስለኒ። ከም ናይ ኣስመራ ብጎረረና ኣብ ኣስመራ ብኸምኡ እየ ዝፍለጥ ነይረ። ሰለስተ ጉባኤ የገልግል ነይረ። ወላ ብጎረረይሲ ከስምዕ እኽእል እየ። ዳረሶንኩ እያ ዝኸይድ። ዳረሶንኩ ስለ ዝኸይድ ቀስ ባብል ይብሉ ነይሩ። ቀስ፣ ኣብ መንፈስ ኣትያ ቀስ ኣይትበሃይልና ሓቀይ። ከምኡ እዩ። እቶም ኣስመራ ትፈልጡኒ፣ ከምኡ እዩ ነይሩ ኣገልግሎተይ። የሱስ ጎይታ እዩ። ስለዚ ንሰብ ዘይከኣሎ ንኣምላኽ ይከኣሎ። ነቲ ዝለመነ ተዋሂቡ ልመኑ ሒዙ ዝኸይድ። ስለዚ ማቴዎስ ክዛረብ ከሎ ጎይታ፣ እቲ ማቴዎስ 7 ደሎ ባይ ዘ ወይ ናይ ከረን ስብከት እዩ። ካብ ምዕራፍ ክንደይ? ካብ ምዕራፍ 5 ስጋብ ምዕራፍ 8 ደሎ ናይ ከረን ስብከት እዩ። ኣሜን ዶ? ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣብ ምዕራፍ 8 ጥቕሲ 1 ጎይታ እናወረደ ከሎ ካብቲ ከረን፣ እናወረደ ከሎ ካብቲ ከረን። ዝክሮ ዲኹም? ኣብታ ጥቕሲ 1 ከረን ቀኒሱ እናወረደ ከሎስ ሓደ ለምጻም መጺዎ። ጎይታ ኢልዎ፣ ተትፈቱሲ ልመና ሓቀይ በጃኻ ኣንጽህኒ ኢልዎ። ማይ ጋሻ ካታላ። ኣሜን ዶ? በቃ ዝለመነ ስረክብ፣ ምሽ ሓቀይ? ኣብ ምዕራፍ 7 ምሂርዎ እዩ። ዝለመነ ዘበለ እንታይ ክኸውን እዩ? ኣብ ምዕራፍ ክንደይ? ኣብ ምዕራፍ 7 ከንብቦ ጸኒሐ። ምዕራፍ 7 ጥቕሲ 7 ሳይሉ ዝለመነ ዘበለ እንታይ ክኸውን እዩ? ይቅበል ኢሉ። ሽዑ እዚ ሰብኣይ እዚ ብገለ ሰሚዕዋ። ኣሃ፣ ዝለመነ ዘበለ ይቕበል ድዩ? ኣብ ምዕራፍ 8 ጥቕሲ 1 ዳጎይ ይመጽእ። ጎይታ በጃኻ ባዛ ኣንጽሃዮ። ማካሲያ ፕሮዶ ሪባናሞስ። ዝረአ ምልክት ሎማዓንቲ ኣባኻ ክለዓል። ዝረአ ምልክት። ኣጋንንቲ ዘቐመጥዎ፣ መናፍስቲ ዘቐመጥዎ። ናይ እግዚኣብሔር ሓይሊ ሎማዓንቲ ብሓይሊ ካባኻ ከልዕሎ እዩ። ህያው እግዚኣብሔር ሎማዓንቲ ቁረጽ ነገር ኣሎ። ኣሜን። በጃኻ እዚ ባ ኣንጽሀለይ ኢሉ። ምክንያቱ በቲ ለምጺ ካብ ብዙሕ ነገር ተፈልዩ ነይሩ። ህይወቱ ዝተፈልያ ነይራ። ለምጺ ናይ ኣእምሮ ኣሎ። ለምጺ ናይ ልቢ ኣሎ። ጓሂ ማለት እዩ። ሓንጎል፣ ጭንቀት፣ መከራ። ህያው እግዚኣብሔር ሎማዓንቲ ናይ ፈውሲ መዓልቲ። ናይ ፈውሲ መዓልቲ ሎማዓንቲ። ኣንታ ሓሚምካ መጺኻ ደለኻ ጽባሕ ኢልካ ቸክ ግበር ኢኻ። ኣሜን። ምክንያቱ ሎማዓንቲ ተለሚኑ ዝሰምዕ ኣምላኽ ኣብ ማእኸልና ኣሎ። ተለሚኑ ዝሰምዕ ኣምላኽ ኣብ ማእኸልና ኣሎ። ተለሚኑ ዝሰምዕ ኣምላኽ ኣብ ማእኸልና ኣሎ። ኣምላኽ ይስሐቅ፣ ኣምላኽ ያዕቆብ፣ ኣምላኽ ኣብርሃም፣ ብተለሚኑ ዝሰምዕ ኣምላኽ ኤል ሻዳይ። ማፕሮዲያ። ኣነ ዝጸልኦ ነገር ተሎ፣ ሰይጣን ኣብ ማሕበር ኣምላኽ መጺኡ ክጻወት ከሎ እዩ። ኣና ኣካል ክርስቶስ ኢና፣ ማሕበር ክርስቶስ ኢና። ኣሜን። ፍጹም፣ ፍጹም ብሓጎስ ንወጽእ፣ ብሰላም ከኣ ንስነ። ኣኽራብን ኮረቢትን ከኣ እልል ይብሉና። ኣሜን። ስለዚ ኣብ ምዕራፍ 7 ጥቕሲ 1፣ ኣብ ምዕራፍ 7:7 ዝለመነ ዘበለ ይረክብ ምስ በለ፣ ኣብ 8:1 ከኣ ለምጻም መጺኡ፣ ጎይታይ በጃኻ እዚ ለምጺ እዚ ካባይ ኣልዕሎ ኢልዎ። በጃኻ፣ በጃኻ ናይ እንታይ ምልክት እዩ? ናይ ልመና ምልክት እዩ። በጃኻ ጎይታ እዚ ጸሊኤ ኣለኹ። ዝጸልኦ ነገር ሒዝካዮ ክትከይድ ጽቡቕ ኣይኮነን። ዝጸልኦ ነገር ሒዝካዮ ክትከይድ ጽቡቕ ኣይኮነን። ፕሊስ። ጸልኦ ነገር ኣብ ህይወትካ ዘሎ ጸልኦ ነገር ሲ ሎማዓንቲ ኣራግፎ በቃ። ሎማዓንቲ መዓልትኻ ናይ ምርጋፍ መዓልቲ ሎማዓንቲ። ባህሪ ድዩ? ጥዕና ድዩ? ገለ ነገር ድዩ? ሰይጣን ዘምፅኦ ድዩ? ኣጋንንቲ ዘምፅኦ ድዩ? ዓሌት ፀባፂ ዝመፀ ነገር ሎማዓንቲ ምርጋፍ ጥራሕ ይኹን። ኣሜን። በቃ ፀሊእዎ። በቃ እቲ ወዲ ሲ እንታይ መስልኩም? ለምፃም ዝበሃል በይኑ ዝነብር፣ ካብ ሕብረተሰብ ርሒቑ ዝቕመጥ ፍጡር እዩ። ስለዚ ንዑ ፀሊእዎ፣ ኣብ ማእኸል ሰቡ ተቐላቒሉ ክነብር ደልዩ። ስለዚ ነዚኣ ጥራሕ፣ ነዚኣ ክምልስ ዝኽእል ከኣ መን እዩ? ክርስቶስ ጥራሕ እዩ። ውይ፣ ማካሳካ ታራባታ፣ ክርስቶስ ጥራሕ እዩ ክፍውስ ዝኽእል ዝብል ነዚኣ። ትማልሲ ነዚ እንዳዳለኹ ከለኹስ ጎይታስ የስሕቐኒ ነይሩ። ኣሜን። ድሓር ተፈዊስካ ኣለኻ፣ ነፂኻ ኣለኻ ምሽ ኢሎ። እንታይ ኢሎ ድሕሪኡ? ከይድካሲ ኢሎ፣ ርእስኻስ ንመርኢ። ሎማዓንቲ ተፃረርትኻ እዮም ምስክር ናትካ ትኾን። ኣሜን። ተቃወምትኻ ሎማዓንቲ ሲ ኣምላኽ ምስክረይ፣ ምስክር ናትካ ክኾኑ እዮም። ናይ ኣምላኽ ሰብ እዩ ኢሎም ክምስክሩልካ እዮም። ንምንታይ ናብኡ ሰዲድዎ ጎይታ ንዑ? ንምንታይ ናብኡ ኪድልዎ? ንምንታይ ናብኡ ኪድልዎ? ንምንታይ ሲ ከይድካ ሲ ርእስኻ ሲ ንካህናት ኣርኢ ዝበሎስ ንምንታይ? እሶም እዮም ሰጎግቲ ነይሮም። ክሰግድ ኣይክእል፣ ክሳለም ኣይክእል፣ ሞባእ ክህብ ኣይክእል፣ ዕሽር ክህብ ኣይክእል፣ ጥቓ ቤተ ክርስቲያን ክኣቱ ኣይክእልን። ስለዚ ዝነፅሀ ሰብ መን ንምስክረሉ ነይሩ? እሶም እዮም ንምስክሩሉ። ሃሌሉያ። ውይ። ሎማዓንቲ ኣጋንንትን ሰይጣንስ ክምስክሩልካ እዮም። ምሽ ከምኡ ኢሎም ሓቀይ ኣብ ማቴዎስ ምዕራፍ 4 ጎይታ ጾሙን ጸሎትን ወዲኡ ምስ ከደስ፣ ኣንታ ወዲ ህያው ኣምላኽ ምሳኻ እንታይ ኣለና? ስወል ከይትጋልጸኒ ኢሎም። ምሽ፣ ኦ፣ ወዲ ህያው ኣምላኽ ኢኻ ስኻ፣ ከመይ ጌርና ስቕ ክንብል? ሎማዓንቲ ብቕብኣትካ ምጸጋኻን ሰይጣን ክጽውዐካ እዩ። ውልደ ኣምላኽ እናበለ ሰይጣን ክጽውዐካ እዩ። ህያው እግዚኣብሔር ኣምላኽ ምስክረይ። ድኻምካ ሎማዓንቲ ክለዓል እዩ። ታሪክካ ሎማዓንቲ ክልወጥ እዩ። ሓድሽ ነገር ሎማዓንቲ ኣብ ህይወትካ ክመጽእ እዩ። በቲ ኣምላኽ ዝጽውዐካ ሎማዓንቲ ክትጽዋዕ ክትጅምር ኢኻ። ያዕቆብ ሓሳኻ ምሽ ኢልዎ፣ ድሓር ከብቲ እስራኤል ኢኻ ኢልዎ። ብርቱዕ ህዝቢ ኢኻ ኢልዎ። ሓያል ህዝቢ። ካባኻ ዝወጽእ ገለ ነገር ኣሎ። ኣሜን። ሽዑ እቲ ለምጹ ዝተፈወሰ ሰብኣይ፣ እቲ ለምጹ ዝተፈወሰ ሰብኣይ ከይዱ እንድሕር ደኣ ንካህናት ርእሱ ከርኢ ኮይኑ እንታይ ገብር ኣሎ? ዕሽር ክህብ ኣሎ። ገንጺሉ ነዚ ዝህቦም። ኣሜን። እዛ ስሒቓትኒ። ግንጽል ግንጽል ኣቢሉ ከምዚ ገይሩ ዕሽሩ በዚሑስ ኣብኡ የቐምጦ ብሎ። ዋ፣ ስዳ ምሽ ለምጻም ነይሩ ሰጒጉና ካብዚ? እወ ሰጒኩምኒ፣ ሕጂ ግን፣ እቲ ታሪኽ ዝልውጥ ኣምላኽ 360 ዲግሪ ለዊጥኒ። እዚ ይዕርይዎ፣ ኩሉ ነጺሁ፣ ተቐብኤ፣ ጸጋ መሊኤ፣ ንምስክርነት ሎማዓንቲ መጺአ ኣለኹ። ኣሜን። ኣብ ቤት ኣምላኽ እዚ ጥራሕ እዩ ክውረ ዘለዎ። ኣሜን። ኣብ ቤት ኣምላኽ ሲ እዚ ጥራሕ እዩ ክዝረብ ዘለዎ። እዚ ጥራሕ ኢና ክንምስክር ዘለና። ኣሜን። ክብሪ ኣምላኽ፣ ስራሕ ኣምላኽ። ስለዚ ኣብ ወንጌል ዮሃንስ ምዕራፍ 6፣ ሶሪ፣ ወንጌል ዮሃንስ 16:24 ሓንቲ ቃል ከንብብ እየ። ኣሜን። ስምዑኒ ፕሊስ እዚኣ። ክሳብ ሕጂ ሓንቲ እኳ ብስመይ ኣይለመንኩምን። ሓጎስኩም ምሉእ ምእንቲ ክኸውንሲ ለምኑ ክትረኽቡ ድማ ኢኹም። ስጋ ሕጂ ሲ ብሽመይ እንታይ ገርኩምን? ሓንቲ እኳ ኣይለመንኩምን። ሃሌሉያ። ሓንቲ እኳ? ቆለስያ ፈተለይ። ኣያና ማካታ ራቫሳካስ። ዲና ማክላቦዳስ። ቆሎሴ 3:17። ቆሎሴ 3:17። ስጋ ሕጂ እኳ ብሽመይ እንታይ ገርኩም ሓንቲ ኣይለመንኩምን። ቆሎሴ 3:17 እሞ ንርኣያ፣ ክልቲኤን ደሚረ ሓደ ቃል ክዛረብ እየ። ኣሜን። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና የሱስ ክርስቶስ ግበርዎ። ብቓል ኮነ ብግብሪ እትገብርዎ ኩሉ ሲ ብመን ግበርዎ? ብሽም ጎይታና የሱስ ክርስቶስ ግበርዎ። ብሽመይ ሓንቲ እኳ ኣይለመንኩምን ዘለኹም። ብመን ደኣ ልምኑ ነይሮም? ብመን ደኣ ልምኑ ነይሮም? ኣማላድነት፣ ዝተፈላለየ መለመኒ ኣብቲ እዋን ዝነበረ ብኡ ጠቂሞም ናብ ኣምላኽ ክኣትዉ ደልዩ ነይሮም። ኖ ኢሎም፣ ሓጎስኩም ምሉእ ምእንታን ክኸውን ብሽመይ ወላ ሓንቲ ኣይለመንኩም ዘለኹም፣ ሕጂ ግን ለምኑ ኢሎም። ኣሜን፣ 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 ኣሜን። ክነግረኩም እየ ሽዑ፣ ክነግረኩም እየ ሽዑ ዝኾነ። ኣሜን። ሽዑ ኣብ ማቴዎስ 20:22 እንተኸድና ሽዑ እቶም መዛሙርቲ፣ ደቂ መዛሙርቲ ባዕሎም ካይኡ ነይሮም። ምጽ ኢሎም ዮሃንስን ያዕቆብን፣ ንዓስ ክሓፈለኒ ናይ ኣምላኽ ሰብ። ኣነ ዮሃንስ፣ እሱ ኸኣ ያዕቆብ። ጎይታ ኸኣ ኣብዚ ኣሎ። ኣሜን። ኣሜን ዶ? ራእዩኒ ሕጂ ክብሪ ንኣምላኽ ይኹን። ተተሓሒዞም መጺኦም ሲ፣ ጎይታ እንታይ ኢልካ ኢሎሞ? ብሽመይ ሲ ስጋ ሕጂ ኣይለመንኩምን እብለኩም ኣለኹ። ሓጎስኩም ምሉእ ምእንታን ክኸውን ግን ብሽመይ ለምኑ። ብሽሙ ከኣኒ ኣብ ቆሎሴ ከኣ ኢሉ ሓቂ ምሽ? መጺ ኢሎም ሓደ ብየማንካ። ምክንያቱ ልምኖ ሕጂ ፈሊጥና ኣለና። ቅድሚ ሕጂ ኣይፈለጥናን ነርና። ሕጂ ግን ምልማን ምልማን ኣይተረፈና። ሓደ ብየማን። ኣንታ ኣሜን ኖ! ኣብዚ ጉባኤ ሰብ ኣሎ ድዩ? ሓደ ብየማን፣ ሓደ፣ ኣሕና ሕጂ ማኪና ኣይልምነካ ኢና። ማኪና ኣይልምነካ ኢና። ማኪና ኩሉ ሰብ ይገዝኦ እዩ ገንዘብ ሂቡ። ሃፍቲ ኣይንልምነካ ኢና። ዝተፈላለየ ዝረአ ነገር ኣይንልምነካ ኢና። ሓደ ብየማን፣ ሓደ ብጸጋም ግን ኣቐምጠና። ውይ፣ ሓደገኛ ልማኖ። ቧ፣ ትልምንዎ ኣይትፈልጥዎን ኢኹም ኢሎም ሽዑ። ብሽመይ ለምኑኒ ሳብ እንታይ ኢሎም? ትልምንዎ ሲ? ሕስተካተካ እያ። ኣምላኽ ምስክር ሎማዓንቲ ገለ ሰባት እግዚኣብሔር ሓፍ ክብለኩም እዩ። ኣብ ዘይቀረብ ቦታ ኣምላኽ ሎማዓንቲ ተቐምጠኩም እዩ። ኣምላኽ ምስክረይ እንታይ ኢሉ ንያዕቆብ፣ ንኣብርሃም እንታይ ኢልዎ? ስለኻ ክብል ሲ ኣህዛብ ክሕልፍ ኢልዎ። ኣንታ ኣሜን ዶ? ያ ዝልምን ሰብ፣ ዝልምን ሰብ ስለኻ ኣህዛብ ይሓልፉ፣ ነገስታት ይሓልፉ፣ ሸማምንቲ ይሓልፉ፣ ፍጡር ይሓልፍ፣ ጠንቆልቲ ይሓልፉ፣ ደገምቲ ይሓልፉ፣ ኤቭሪ ሶሽሎማ ይሓልፍ። እንታይ ኢልኩም ኢልዎም? ሓደ ብየማንሲ ሓደ ብጸጋምሲ ኣቐምጠና እዮም ለካ ኣለና ኢሎሞ። ምክንያቱ ብሽመይ ኣይለመንኩምን፣ ሓጎስኩም ሙሉእ ምእንታን ክኸውን ብሽመይ ለምኑ። ሰብ ካስ ብሽምካ ንልምና ኣለና። እንታይ ትልምኑ ኣለኹም? ሓደ ብየማን ሓደ ከዓኒ ያናካስ ደቂ ዘብዴዎስ፣ ደቂ ዘብዴዎስ ሓደገኛታት። ሎማዓንቲ ውሰዶ እዚ ነገር እዚ፣ ውሰዶ ሎማዓንቲ ነገር እዚ። ኣሜን። በቃ ንኣምላክ ክትልምኖ ከለኻ ሲ ቀንጠ መንጠ ደይኮነ፣ ብሉጽ ነገር፣ ክቡር ነገር። ዮሃንስ ማለት ኣብ ኣፍ ልቢ ጎይታ ድቅስ ነበረ እዩ። ዮሃንስ ማለት ሲ ኣብ ኣፍ ልቢ ጎይታ ድቅስ ነበረ። ያዕቆብ ማለት ከዓኒ ቀዳማይ ሰማዕታት ናይ ሃዋርያት እዩ። ይሂር ስኢሎም ኣይኮነን፣ ዘረባ ጥራሕ ኣይኮነን። እቲ ዝልምንዎ ሲ ለመና ጥራሕ ኣይኮነን። ፈልጥዎ እዮም ንጎይታ ጽቡቅ ገይሮም። ሓደ ብየማን ሓደ ብጸጋም ተቐምጠና ካብኡ ኣይከውን ኢሎም። ኣይከውን ኢሎም። ንዕሞ፣ ንዕ፣ ንዕ፣ ንዕ እስከ። ክብሪ ንኣምላኽ ይኹን። ኣይከውን ምሽ ኢሎም። ሰምዑ ኣለኹም ዶ? ኣለኹም ዶ ምሳይ? ኣይከውን ኢሎም ነደም ሒዞም መፅኦም። ማማ ንዕለም ንልና ካታ፣ ካታ። ምክንያቱ ሓደ ብየማን ሓደ ብጸጋም ክቕመጥ ክኽእል ኣሎ። ኣዴኻ ተምጽእ፣ ኣቦኻ ተምጽእ፣ ንጎይታ ከም ሰምዕ ትገብሮ። እንታይ ደሊ ይብላሎስ? ሓደ ብየማን ሓደ ብደቃ፣ ንደቃ የቐምጦም። ዋ፣ እንታይ ዓይነት ልማኖ እዩ እዚ? ከምኡ ምስ በለ ልክዕ ሲ እቶም 10ስ ሓሪቖም ኮርዮም በቃ። ምክንያቱ ኣና ከለና ሲ፣ ኣና እኮ ክንደይ ዝገበርና፣ ዓሳ ባሕርና ገዲፍና ዝመፀና፣ ከምዚ ዝገደፍና፣ ተጎ ዝገደፍና፣ ገለ ዝገበርና ሲ፣ ከምኡ ይብሉ። ናትኩም ኣይፈልጥን እየ፣ ንሕና ናትኩም ኣይፈልጥን ኢና። ንሕና ንፈልጥ ናትና እየ፣ ናተይ ናይ ሓወይ እየ ዝፈልጥ ኣነ። ሓደ ብየማን፣ ሓደ ብጸጋም ንቐመጥ። ኣሜን ዶ? ነቢያት ኣለዉ ምሽ? ነቢያት ኣለዉ ምድርና ሓቀይ? ልዕሊ ነቢ ኮንካ ትወፅእ ሎማዓንቲ ለምን። ሃዋርያት ኣለዉ ምሽ? ልዕሊ ሃዋርያ ኮንካ ትወፅእ ሎማዓንቲ ለምን። ኣገልገልቲ ኣምላኽ ኣለዉ ልዕሊኦም፣ ምክንያቱ እግዚኣብሔር ከምኡ እዩ ዘሊ ይብለካ ኣለኹ። ከምኡ ዓይነት ልመና እዩ ዘሊ። ኢልካ ቀንጠ መንጠ፣ ቀሙሻ ዲሓን ኩለን ድባል ሓቀይ? ካብ ሎማዓንቲ ኣብ ህይወትካ ከምኡ ኣይክሰርሕን። ሎሚ ክትልምን ከለኻ ክቡር ነገር፣ ብሉጽ ነገር፣ ተራእዩን ሰሚዑን ዘይፈልጥ ነገር። ብሽመይ ኣይለመንኩምን እሞ ሓጎስኩም ሙሉእ ምእንታን ክኸውንሲ ብሽመይ ክትልምኑ እሞ ክኸውን እዩ ክብል ከሎ ጎይታ ተስቲሞኒ፣ ተስቲሞኒ። ጎይታሲ ከምዚ ገይርለይ። ሓቀይ ሳራ ከምኡ ኢላ? ዝሰምዐ ዘበለ መፂኡ ምሳይ እንታይ ስለ ዝገበረት? ማላካያዳ ሻካታራ። ንገርመኩም ሲ። ውይ። ንገርመኩም ሲ፣ ሳራ ሲ ምስ ወለደት ኣይኮንትን ከምኡ ኢላ። ትፈልጡ ዶ? ሰማዕ ኣለኻ ዶ? ሳራ ሲ ምስ ወለደት ኣይኮንትን ከምኡ ኢላ። ጡብ ምስ ሓደጎ። ጡብ ምስ ሓደጎ ሲ፣ ዝሰምዐ ዘበለስ መፂኡ። ምክንያቱ እንታይ ኮይኑ እዩ? ሰሪርለይ እዩ፣ ቆይምለይ እዩ፣ በርቲዕለይ እዩ። ኣምላኽ ብኡ ገይሩ ባሪኽኒ እሞ ዝሰምዐ ዘበለ ምሳይ መፂኡ ይተሓጎስ። ኣምላኽ ሲ እንታይ ገይርለይ? ዘይንቡር ነገር ገይርለይ እዩ። ኣብ ገላትያ ከምኡ ሓቀ ይብል፣ ምሟት ስግኡ እናረኣየት፣ ምሟት ማህፀና እናረኣየት፣ እርጋን ኣብርሃም እናረኣየት ንእምነት በርትዐ ደኣ እምበር እንታይ ኣይኮነትን? ዘድክም ነገር ንብርትዐኻ ሎማዓንቲ ክልወጥ። ትርእዮ ነገር፣ ዘድክመካ ነገር፣ ትሰምዖ ነገር፣ ንሓይልኻ ዝበልዕ ነገር፣ ኣይከውንን ዝበሃል ነገር፣ ዝተዓጸወ ነገር፣ ተሸገጠ ነገር፣ ማሕተም ተገበረሉ ነገር፣ ሎማዓንቲ ንዑ እንዳረኣኻ ምስጋና ክትጅምር ኢኻ። ሃሌሉያ። ይኹን ሓቀይ ሎማዓንቲ፣ ይኹን ሎማዓንቲ፣ ይኹን ሎማዓንቲ። ሓንቲ መዓልቲ ኣነ ብሩኽ እየ፣ ኣሜን ዶ? ኣነ ብሩኽ እየ። ንስኻትኩም ብሩኻት ኢኹም። ሓንቲ መዓልቲ ይጽሊ ነይረ ሲ፣ በቃ፣ ናይ ሓቂ ኣምላኽ ከማይ ገይሩ ዝባርኾ ሰብ የለን። ናይ ብሓቂ የብለኩም ኣለኹ። ኣነ ምስክር ኣምላኽ እየ። ስኢለ ይኹንኩን ድምህር፣ ስኢለ ይኹንኩን ዝጽሊ። ከማይ ገይሩ እግዚኣብሔር ዝባረኾስ የለን። ሙሉእ በረኸት ኣምላኽ ባሪኽና እዩ። I am testimony of God። ኣነ ናይ ኣምላኽ ምስክር እየ። ሕጂ ሓንቲ መዓልቲ ጽሊ፣ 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 እዚ ነገር እዚ ኣብ ኣስመራ ማለት እዩ። እናጸለኹ፣ እናጸለኹስ ብዛዕባ ልማኖስ ይመጸኒ፣ ይመጸኒ እሞኒ ጎይታ ኢለዮ። ደግሞ ህልው እየ ሕራይ ጎይታ ኢለዮ። ዶላር ፈልጦ እየ ኢለዮ። ፓውንድ ኣይፈልጦን እየ። ዩሮ ፈልጦ እየ። ናፋ ፈልጦ እየ። እስከ ፓውንድ እስከ ጌርካ ባርኸኒ ኢለዮ። ንምንታይ ሓቲተኩም ኣለኹ? ኣምላኽ ምስክረይ፣ ኣብ ህይወትኩም ዝኸውን ነገር ምእንታን ክትፈልጡ እየ ሕራይ። ንጹር ዝኾነ ልማኖ። እስከ ብፓውንድ ከመይ ይመስል ፓውንድ ባርኸኒ ኢለዮ። ድሓር ጸልየ፣ ቀዳም መዓልቲ እያ ነይራ፣ ንሰኑ ድወለኒ። ድወለኒ፣ ሓንቲ ሓፍቲ፣ "ሰላም ቢንያም ኢኻ?" ትብለኒ። "እወ፣ ቢንያም፣ ፕሮፌት ቢንያም ኢኻ?" ትብለኒ። "እወ፣ ፕሮፌት ቢንያም። ካብ ከምዚ ተላኢኸ መጺእካ?" ገለ ትብለኒ። ሕራይ ኢለኸሲ፣ ክልተ ነናይ 50 ጎማ ዝመስል ገንዘብ ሂባትኒ። ተስመኒ እኳ እዩ። ተራእኽዎስ እንታይ ኢላስ ፓውንድ እዩ እዚ። ምእንታን ሸርፊ በዝሐልካሲ ብባውንቲ ገይረ ሒዘልካ መፅእ ኢላትኒ። ዓርቢ ቀዳም ንሶኒ። ሽዑ ዋው ኢለ። ብውሑድ እንደ ለሚነ ኢለ። ብውሑድ እንደ ለሚነ። ሕጂ ብብዙሕ ክልምን ኣለኒ ኢለ። ክብሪ ንኣምላኽ ይኹን። ኣሜን ዶ? ስለዚ እግዚኣብሔር ኣምላኽ ንዝልምኖ ዝህብ ኣምላኽ እዩ። እንታይ ይገብር እዩ? ዝህብ ኣምላኽ እዩ። ንዝልምኖ ዝልመን ኣምላኽ እዩ። ልማነ ሰሚዑ ዝምልስ ኣምላኽ እዩ። እንድሕር ደኣ ሃበኒ ኢልካሲ ፈጺሙ ሲ እንታይ ይገብር? ኣይጽመምን እዩ። እስኹም እኳኒ ሕማቓት ክፉኣት ንስኹም ሲ ንደቅኹም ጽቡቕ ህያብ ምሃብ ካብ ፈለጥኩም ሲ ናይ ሰማይ ኣቦኹም ግና ክንደየናይ ኣብሊጹ ዘይህበኩም። ኣሜን። ስለዚ ሎማዓንቲ ዝወርድ ነገር ኣሎ ማለት እዩ። ልማኖና ሎማዓንቲ ክወርድ፣ ኣሜን። ልማኖናስ ሎማዓንቲ ክወርድ እዩ። ኣብ ሉቃስ 18፣ ኣብቲ ንዛረብ ዘለና ሉቃስ 18 ጥቕሲ 1፣ ጥቕሲ 2 ሓደ ቃል ኣሎ። ሓደ እንታይ ዝብል ቃል ኣምላኽ ንሰብ እንታይ ዝገብር? ዘይፈርሕ፣ ንኣምላክ ከዓኒ ዘይስከፍ እንታይ ነይሩ? ንጉስ ነይሩ። ሓቀይ ምሽ? ከምኡ ይብል ሓቀይ? ዳኛ ነይሩ፣ ፈራዲ። ንጉስ እዩ እቲ ዳኛ ነይሩ። ሓቀይ ምሽ? ለይትን መዓልትን መጺኣ ግን ሓንቲ ሰበይቲ ላሕ ኣቢላቶ እንታይ በለት? ምስ መባእስተይ ፍትሒ ኣውጸለይ እናበለሲ ለይትን መዓልትን ጎይታሲ ንደቀ መዛሙርቲ እዩ ዝምህሮም ዘሎ። ከመይ ኢሎም ክጽልዩ እዮም ዘሎ? ኣሜን። ኣንታ ኣሜን። ሎማዓንቲ የዕጥቐካ ኣለኹ ብጌታ ብየሱስ። ዘይፍታሕ ዕጥቂ ኣምላኽ ሎማዓንቲ ዕጥቅኻ ይኹን። ኣሜን። በቃ ሰጥ ኢልካ ሎማዓንቲ ኣብ ቅድሚ ኣምላኽ ደው ኢልካ ቆይምካ ንኣምላኽሲ ክትዕዮ ክትስርሖ። ኣና መትዓየቲ ኣምላኽ ኢና። መትዓየቲ ኣምላኽ። ከምኡ ይብል ቃል ኣምላኽ። ለይቲ መዓልቲ መጺኣ ላ ትብሎ እሞ ንሱ እንታይ ይብላ? ኣይቢነልክን ይብላ። ከምኡ እዩ ሓቂ ምሽ? ትመጽእ ኣይቢነልክን ይብላ። ትመጽእ ኣይውስነልክን ይብላ። ከምኡ እንዳበለስ ላህ ምስ ኣበላ ሓንቲ መዓልቲ ግን፣ ንሰማይ እኳ ተዘይሓፈርኩ፣ ንሰብ ከኣኒ ተዘይፈርሕኩሲ፣ እዛ ሰበይቲ እዚኣ ለይቲ መዓልቲ መጽያ እንታይ ገራትኒያ? ላህ ኣቢላትኒያ እሞኒ ፍትሒ ከውጸላ ኢሉ። ሃሌሉያ። ፍትሒ ከውጸላ ኢሉ። መን እዮም ዘሎ? መን እዮም ዘሎ? እቲ ዳኛ እንታይ ኢሉ? ፍትሒ ከውጸላ ኢልዎም። ጎይታ እዩ ዝምህር ዘሎ። ሽዑ ጎይታ እንታይ ኢሉ? ረኣዮሞ ኢልዎም። እዚ ክፉእ ዝኾነ ዳኛ ነዛ ሰበይቲ እዚኣስ ፍትሒ ከውጸላ ትደልዩ ኢልዎም። እንታይ ኮይኑ? ፈትዩ ኮነ ከውጸላ ደልዩ። ለይቲ መዓልቲ መጽያስ እንታይ ትገብሮ? ምንታይ ላህ ምእንታን ከይተብሎ። ደቂሱ ከሎ ትሕኩሖ። ዳበልዐ ከሎ ትሕኩሖ። ዳዕለለ ከሎ ትሕኩሖ። ምስ መሓዙቱ ምስ ኣዕሩኽቱ ትሕኩሖ። ካብ ዝኸፍእ የለን፣ ሓቀይ ምሽ? ካብ ከምዚ ምብያን ሓይሽ፣ ማሳካስ። ኣንታ ኣይርደአካን እኮ ደሎ፣ ኣይርደአካን እኮ ኣይደሎ። ኣሜን ዶ? እንድሕር ደኣ ትሕኩሖ ኣለኻ ኮንካ ጎይታ ተዛንዩ ከሎ ትሕኩሖ። መን ዝሕኩሖ ደሎ? ክስቶ ወድኻ። መን ሕኩሖ? ኣያያያያያያ። ውይ! ኳሓ፣ ኳሓ፣ ኳሓ። መን ሕኩሖ ኣሎ ሕጂ ኸን? ንሱ እዩ። መን? እቲ ዓንቶ ይመጽእ ነበረ። ኳሓ፣ ኳሓ፣ ኳሓ። ሕጂ ምክንያቱ ዝኳሓኩሖ እንታይ ይኾነሉ? ይኽፈተሉ እዩ። ዝኳሓኩሖ እንታይ ይኾን? ይኽፈተሉ እዩ። እዚ ኳሓኳሓ ኣቢል መን እዩ? ናቱ ወድኻ መጺኡ ኣሎ ሕጂ። ካልኣይ ግዜ ኳሓኳሓ ናቱ ወድኻ መጺኡ ኣሎ። ካልኣይ ኳሓኳሓ ናቱ ወድኻ መጺኡ ኣሎ። ራብዓይ ሽምካ ኣትወሉ ኣለዉ መዓንቲ። ኳሓኳሓ ምስ በዝሐ ነቲ ኳሓኳሓ ማካሳካሽ። ሃሌሉያ። ከምኡ ብለኩ ኣሎ እግዚኣብሔር። ኣይፈልጥን። ትሕኩሕዮ ነገር ኣሎ። ትሕኩሕዮ ነገር ኣሎ። እግዚኣብሔር ሎማዓንቲ ብሓይሊ ከፊትዮ ኣለኹ ኢሉ። ኣምላኽ ምስክረይ፣ ዝሓለፍክዮ ጉዳይ ሎማዓንቲ ዓጽዩ። You are the man of God። ናይ ኣምላኽ ሰብ ኢኺ። ቅብኣት ሎማዓንቲ ቀቢልኪ ክትወጺ ኢኺ። ኣሜን። ክትዓዪ ምእንታን፣ ክትጎዪ ምእንታን፣ ጉዳያት እግዚኣብሔር ሎማዓንቲ ፈቲሐዮ ኣለኹ ኢልኒ። ኣነ ኣይፈልጥን እየ። ህያው እግዚኣብሔር ሪፖርት ናይ 3 ዓመት ነገር ሎማዓንቲ እግዚኣብሔር ናይ ሸውዓተ ቅብኣት ሎማዓንቲ ኣብ ልዕሌኺ መጽኡ እግዚኣብሔር። ውይ፣ ያና ማጋስ። ምክንያቱ ክትኩሕኩሕ ከላ ርእያ እግዚኣብሔር ሲሎ ክትኩሕኩሕ ከላ ርእያ ሲ ሎማዓንቲ ሰሚዐ ኣለኹ ኢልና። ኣሜን። በቃ ሎማዓንቲ ናይ ምስማዕ መዓልቲ እዩ። ሽዑ ኦኬ ኢልዎም። እዚ ሕማቕ ዳኛ ነዚኣ ካብ ሰምዓሲ፣ እቲ ናይ ኣቦኹም፣ ናይ ሰማይ ኣቦኹም ግና ነቶም ለይትን መዓልትን ናብኡ ዝልምኑሲ ኣይሰምዖምን ድዩ ኢሉ። ድዩ ሓቀ ኢሉ? ሽዑ እንታይ ይብል? ይጽመሞ ዶኸ ኢሉ። ሽዑ እንታይ ይብል? ቀልጢፉ ፍትሒ የውጸሎም። ኣያያያያ። ጎይታሲ እሙን ኣምላኽ እዩ። ሕቶ ዝምልስ ኣምላኽ እዩ። ከመይ ጌርካ ከም ትጽሊ ከም ዘለካ፣ ሓንቲ መዓልቲ ጸሊኻ፣ ድሕሪ ሕቶ ተመለሰ፣ ትደግም፣ ትስልስ፣ ትርብዕ፣ ይኽፈት። ብሓይሊ ይኽፈት። ምክንያቱ ጎይታ እንታይ ይብል ኣሎ? ለይትን መዓልትን ሲ ናብኡ ዝልምኑ ሲ ይብሉ። ለይቲ መዓልትን ንጎይታ ዝልምንዎ፣ ዝሓትዎ፣ በጃኻ እባ ዝብልዎ፣ ርዳእና እባ ዝብልዎ፣ ኢድካ እባ ርእየና ዝብልዎ፣ ስምዓና እባ ዝብልዎ፣ ለይትን መዓልትን ኣይሰምዖምን ድዩ? ፍትሒ ኸ ኣየውፀሎምን ድዩ? ኢሉሲ እንታይ ይገብር? ይጽመሞም ደኸ? ይጽመሞም ደኸ? ምጽማም ፈልጥ ኢኻ? ምጽማም? ምጽማም ንደካ፣ ኣሜን። ምጽማም ክነግረኩም ሕራይ ዘስሕቕ ነገር እዩ። ኣብ ገዛኻ ኮፍ ኢልካ ከለኻሲ ደድለ ጋሻ መጸካ። ኳሓኳሕ ምሽ ኣብል፣ የለን በለ፣ የለን። ኣንታ ጸውዕለ የለን። ኣስቅጥ ምጽማም ማለት እዩ። ከይትትንፍስ፣ ከይትስማዕ ድምጽኻ፣ ዳዲ ከይብሉኻ፣ ባባ ከይብሉኻ እሞ ደቅኻ ይስምዑ ንኹሎም ክሳ ጌርካ። ጎይታ ኣይጽመሞን ሎማዓንቲ። ኣይጽመሞን ሎማዓንቲ፣ ኣሜን። ወላ ዝኾነ ዝሕብእ ነገር ይሃሉ ሎማዓንቲ፣ ሃሌሉያ። ዝሕብእ ነገር ሎማዓንቲ ተላዒሉ። ናይ ምስማዕ መዓልቲ ሎማዓንቲ። ናይ ምስማዕ መዓልቲ ሎማዓንቲ። ወዲ ኣምላኽ ሎማዓንቲ እዝኑ ናባኻ። ቃል ኣምላኽ ክዛረብ ከሎ ከምዚ ኢሉ ኣሎ። የዕንቲ እግዚኣብሄር ኢሉ። የዕንቲ እግዚኣብሄር ናበይ? ዓው ኢልካ እስከ። ኣእዛኑኸ? ናብ ምንታይ? ኣንታ ትጽሊ ዘለኻ ሰብ። ኣንታ ትልምን ዘለኻ ሰብ። ሎማዓንቲ መዓልትኻ እዩ። ኣንታ ምልማን ዘጀመርካ፣ ሎማዓንቲ ናብ ምልማን ክትሄድ ኢኻ። ኣንታ ጠቕላላ ጸሎት ዘይትፈልጥካ፣ ሎማዓንቲ መንፈስ ጸሎት ሎማዓንቲ ኣብ ልዕሌኻ መጺኡ ኣሎ። ይጽመሞ ዲኻ? ክሳይ ክፈተለይ። ቀዳማይ መዋዕል ዜና ክፈተለይ። ስምዕዎ እዚ፣ ቀዳማይ መዋዕል ዜና 4:10። ያዕቤጽ ድማ ንኣምላኽ እስራኤል፣ ብርግጽ እንተ ትባርኸኒ፣ ብርግጽ እንታይ ትገብረኒ? እንተ ትባርኸኒ። እንታይ ትገብር ኣሎ? ይልምን ኣሎ፣ ሓቀምሽ? Yes. ያዕቦጽ። ኣይ፣ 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 ኣይ። እዚ መንፈስ ሎማዓንቲ ሙቭ ገብር በዚ፣ ኣሜን። ኣሜን። በዚ ሙቭ ገብር፣ ኣሜን። ኣሜን። ያዕቦጽ ኣብ ቅድሚ ኣምላኽ ቀሪቡስ፣ እግዚኣብሔር ኣምላኽ ብርግጽ እንታይ ትገብረኒ? ተትባርኸኒ። ዶባተይ ከኣ ዶባተይ ከኣኒ፣ እንተተግፍሓለይ፣ እንተተስግፍሓለይ፣ ኢድካ እውን ምሳይ እንተ ኢድካ እውን ምሳይ ትኸውን፣ ከይጭነቕ ድማ፣ ከይጭነቕ ድማ፣ ከም ዝድሕን እንተ ከም ዝድሕን እንተ ትገብረኒ ኢሉ ለመኖ። ኢሉ እንታይ ገበረ? ለመኖ። እንታይ ገበረ? ለመኖ። ልመኖ ረኣዩ። ኣይ፣ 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 ኣይ። ጨካን ናይ ኣምላኽ ሰብ ያዕቦጽ። ኣሜን። ዶባተይ ኣስፍሓዮ። ኣሜን። ኢድካ ምሳይ ትኹን። ጸላእተይ ይገዝኡኒ። ሓይሊ ሃበኒ። Yes. ኣበርትዓኒ። እዚ ገይረሲ ከምዚ ክገብር እሞ ምእንታን ክኽእል በጃኻ ምሳይ ኩን ኢሉ ዝተገበረ ለመነ። ዶባት ሎማዓንቲ ይስፋሕ። ኣሜን። ዶባትካ ሎማዓንቲ ይስፋሕ። ኣሜን። ኣብ ሓንቲ ሎማዓንቲ ጨቢጥካ ኣይትንበር። ኣብ ሓደ ጨቢጥካ ኣይትንበር። ኣብ ስራሕካ ሎማዓንቲ ራሕቦት። ኣብ ስራሕካ ሎማዓንቲ ራሕቦት። ኣሜን። ኣብ ቤትካ ሎማዓንቲ ራሕቦት። ኣሜን። ኣብ ምውጻእካ ሎማዓንቲ ራሕቦት። ኣብ ምእታውካ ሎማዓንቲ ራሕቦት። ኩሉ ናትካ ሎማዓንቲ ብራሕቦት ሎማዓንቲ ይደመር በኢየሱስ። ይደመር በቃ። ያዕቦጽ ከምኡ ኢሉ። ኣሜን። ኣሜን፣ ኣሜን፣ ኣሜን። ኣብ ማርቆስ 11 ሓደ ታሪኽ ኣሎ። የሱስ ጎይታ ኣለኹም ዲኹም ምሳይ? ፕሬዝ ጋድ። ሎማዓንቲ ኣምላኽ ምስክረ ይብለኩም ኣለኹ። ፍሊት መዓልቲ እያ። ከምኡ ይብለኒ ጎይታ፣ ኣሜን። ፍሊት መዓልቲ እያ ይብለኒ፣ ኣሜን። ፍሊትስ መዓልቲ እያ ሎማዓንቲ። ኣብ ማርቆስ 11 ካብ 11 ንታሕቲ ዘሎ ቃል ከንብቦ እየ፣ ኣሜን። ብኣእምሮይ ከንብቦ እየ። ጎይታ የሱስ ክርስቶስ ናብ የሩሳሌም እናኸደ ከሎ እዩ ዝብል፣ ሓቀምሽ? ኣብኡ ኣሎ፣ የሩሳሌም እናኸደ ከሎ። ድሕሪ ዝክሮ ኮንኩም ኣብ ካልእ ከኣኒ ንየሩሳሌም እናኸደ ኣድጊ ምጽኦምሉ፣ ሓቀምሽ? እታ ናይ መወዳእታ ነገር እዚኣ። ጎይታስ ናብ የሩሳሌም ከይድ ከሎ እታ ናይ መወዳእታ እያ። መወዳእታ ንየሩሳሌም ዝረኣየላ ግዜ እያ እዚኣ። ኣድጊ ኣምጺኦም ጢቂ ገይሮም ገለመለ ገለሲ ሆሳእና ብሽም ወዲ ኣምላኽ ዝመጽእ የሱስ ብሩኽ እዩ ገለ እናበሉ ሲ ኣቢሎም ሓቀይ። ሽዑ ፈሪሳውያን መጺኦም ኢሎሞ፣ ደቂ መዛሙርትኻ ሱቕ ክብሉ ሲ ንገሮም ኢሎም ሓቀይ። እሶም ሱቕ እኳ ተበሉ እዚ እምኒ እንታይ ክኸውን እዩ? ክጭድር እዩ ይብል ኣብ ካልእ። ኣብዚ ግን እናረበ ከሎ ጠመየ እዩ ዝብል። ኣናዘር ነገር ኣሎ ኣብዚ። እናኸደ እንታይ ገበረ? እንታይ ኾነ? እንታይ ኾነ? ጠመየ እሞኒ ካብታ በለስ ክበልዕሲ ናብታ በለስ ከደ እሞ እታ በለስ ከኣ እንታይ ነበራን? ፍረ ኣይነበራን ይብል። ሕጂ ብዙሓት መማህራን ናይ መጽሓፍ ቅዱስ እቲ ዘበን እቲ ናይ ምንታይ ኣይኮነን ነይሮም? ናይ ፍረ ግዜ ኣይኮነን ነይሩ እዮም ዝብሉ። ፍረ ኣይረኸባን። እንታይ ኢልዋ ሽዑ? ካባኺሲ ንዘለኣለም ፍረ ኣይረኸብ ኢልዋ። 20 ሕጂ ከይደ ኣለኹ። 20። 11 20። ፍረ ካባኺሲ ንዘለኣለም ኣይረኸብ ኢልዋ ምስ ከደ ሽዑ በጺሑ ኣብ የሩሳሌም ስርሑ ሰሪሑ እናተመልሰ ከሎ እንተመጸስ ጴጥሮስ ጠንቃሚ ጴጥሮስ ሓቀምሽ? ጴጥሮስ ጠንቃሚ። ሃሌሉያ። ጴጥሮስ ጠንቃሚ። እናመጸስ ንዓ ርእይዋ ነታ በለስ። ተራእያስ ነቒጻ። ጎይታ ኢልዎ። እታ ዝረገምካያሲ እንታይ ኮይና ኣላ? እንታይ ኮይና ኣላ? 20 ንበለያ ሕጂ። 20 ንበለያ፣ 11 20። ነቒጻ ኣላ ኢልዎ። ሽዑ 20፣ ካብ 20 ዘላ ጥቕሲ ንዓና ትኸውን ስለዝኾነት ክንኣምና ኢና። ንግሆ ክሓልፉ ከለዉ ነታ በለስ ካብ ሱራ ነቒጻ ረኣይዋ። ኦኬ። ቀጽል። ጴጥሮስ ድማ ዘኪሩ፣ መምህር፣ እንሃ እታ ዝረገምካያ በለስ ነቒጻ በሎ። ኦኬ። የሱስ ድማ መለሰ በሎምን፣ ብኣምላኽ እመኑ፣ ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይዋላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ፣ ንእኡ ከም ዝኾነሉ ብሓቂ እብለኩም ኣለኹ። ኦኬ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም እዩ። ትጽልይዎን ትልምንዎን ከም ዝረኸብኩሞ ኮንኩም እመኑ እሞኒ ክኾነልኩም እዩ። ኣሜን ዶ? ኣሜን። ዝኣምን ዘበለስ በማሎ ግደፍዎ እሞ እዚ ነቐጽያ ደላ ምንቃጽ መግደፍዎ ነዚ ከረን እዚ ተለዓል ተልክሞስ ተለዓይሉ እንታይ ክኸውን እዩ? ክኸይድ እዩ። ስለዚ ጽልይዎን ትልምንዎ ሲ ተግበሮ ከም ትቕበልዎ ሲ እመኑ። Which means እዛ ቃል እዛ በለስ ክትነቅጽ ዝገበርክዋ ሲ ብሓንቲ ቃል እያ። ቃል ኣውፅኤ ንቐፂል እያ ነቒፃ። ስለዚ እንድሕር ደኣ ኣሚንካስ ኢልዎ ነዚ ከረን እዚ ካብ ዘልዓልካስ በትሪ ተልካስ ብኡ ክኸይድ እዩ ኢሉ። ሽዑ ሰብ ዝጸለየን ዝለመነን ይቕበል ኢሉ። ኣታ ኣሜን ዶ? ኣሜን ዶ? ኣሜን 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 ዶ? ምክንያቱም ሰብሲ እንድሕር ደኣ ለሚኑስ ኣይኮነን ለሚኑ ክቕበልሲ ኣይኮነን ለሚኑ ምቕባል መጉደፍዎ ቃል ኣውፂሲ ከረንሲ ከግዕዝሲ ስልጣን ኣለዎ እዩ ዝብለሎ። ዝኣመነ ሰብሲ ኣይኮነን ለሚኑ ክቕበል መጉደፍዎ ይብለሎ። ለሚንካ ምቕባል ሲምፕል ነገር ይብለሎ። ነዚ ከረን ከረንሲ ሓደ ከረን ዓብ ከረንሲ ካብ ዝለዓል እሞ ናብቲ ከይድ ኢልካሲ ክኸይስ ይኽእል እዩ። ንመን? ንዝኣመነ እዩ ዝብለሎ። ሎማዓንቲ ከረን ክለዓል እዩ። ኣንተ ኣብ ቅድሚ ዛቢ ኣለኻ ከረን መን ኢኻ ዲ ሓቂ ኢሎ? ሽም ኣለዎ ማለት ድዩ? ሽም ኣለዎ ድዩ? ከምኡ ዲ ሓቂ ዝብል? ኣታ ኣብ ቅድሚ ዘሩባቤል ኣለኻ ከረንሲ መን ኢኻ ኢልዎ። መን ኢኻ ኢልዎ ሓቂ? ሶ እንታይ ብል? ኣነ ኩስተ እየ ሓቂ ዝብል? ኣነስ ኩስተ እየ ይብል። ሽዑ ተለዓል ብሎ። ሎማዓንቲ እንታይ ከረን ኣብ ቅድሚኻ ዘሎ? ሽም ኣለዎ። ኣብ ቅድሚኻ ዘሎ ከረን ሽም ኣለዎ። መከራ ድዩ? ጸገም ድዩ? ሽግር ድዩ? ድኽነት ድዩ? ሕማም ድዩ? ደይ ምስኻዕ ድዩ? ደይ ምጥፋእ? ሎማዓንቲ በጌታ በኢየሱስ ኣሚንና ኣልዒልና ኣለና። ኣሚንካሲ ነዚ ከረን ተለዓል ተልካሲ ለዓል። ሽም ኣለዎ ይሰሚዑ። ፈልጡ ኣለኹም ዶ? ከምኡ ኢልኩም ጽንሕ ምሽ? እሳቶም ሱቕ እንተበሉስ ኢሉ። እዞም ኣእማን እንታይ ኮኑ እዮም? ኣእማን ጭድሩ ድዮም? ወ ጭድሩ። እጭድሩ፣ ንሕወይታ ኣይዞም እጭድሩ። ከረንካ ንሕወይታ ተዛሪብዎ ሲ ተለዓዒሉስ እንታይ ኸውን? ይኸይድ። ይኸይድ። በጌታ የሱስ ሎማዓንቲ ጽልይ ኣለኹ። ከረን ሎማዓንቲ ይለዓል። ኣብ ቅድሚኻ ዘሎ ከረን ሎማዓንቲ ተለዓዒሉ ይኺድ በቃ። ኣብ ቅድሚኻ ሎማዓንቲ ደው ኣይበል። በኢየሱስ ስም ሎማዓንቲ ይለዓል። ኣንታ ከረን መን ኢኻ? እንታዋይ ኢኻ? ብኸመይ መጺኻ? መን ኣምጺካ? እንታይ እዩ ስራሕኻ? ብዘይገድስ ሎማዓንቲ። ብዘይገድስ። ኣምላኽ ምስክረይ ሎማዓንቲ ገለ ነገር ኣሎ ይብለካ ኣለኹ። ገለ ነገር ሎማዓንቲ ኣሎ። እግዚኣብሔር መልኣኽ ልኢኹ ዝሰርሖ ስራሕ ሎማዓንቲ ኣሎ። እግዚኣብሔር ሲ ገለ ነገር ሎማዓንቲ ክገብር እዩ። ኣብ ቤትካ፣ ኣብ ስድራ ቤትካ፣ ኣብ ዓሌትካ፣ ኣብ ሓዳርካ፣ ኣብ ናብራኻ፣ ኣብ መጻኢ ህይወትካ ሎማዓንቲ እግዚኣብሔር ጣልቃ ኣትዩ ጉዳያት ሎማዓንቲ ምዕራይ ክጅምር እዩ በኢየሱስ ስም። ክጅምር እዩ በቃ። ኣንታ ከረን መን ኢኻ? ነዚ ከረን እዚ ተለዓል ተልኩሞ ተላዒሉስ ኣብቲ ከይዱስ ይትከል። ይትከል። ዕቤቱ ብዘይገድስ ኣይናይ ከረን እዩ። ኣምባሳደር ዝዓበየ እንታይ ዝበሃል? እንታይ ዝበሃል? እምባሴራ? ጎቦ እምባሴራ? ይለዓል። ይለዓል። ጎቦ ማለት እኮ ጎቦ ማለት እኮ ንዓሙ ናይ ኣምላኽ ሰብ መን ኣሎ ብድሕሬኻ? መን ኣለኻ ብድሕሬ እስከ በሉ። መን ኢኻ ሽምካ በሎ። ሳምሶም ኣሎ። ትሪእዎ ኣለኹም ዶ ከምዚ ኢሉ? ኣነ ንሳምሶም ኣይርእዮን እየ ምሽ? ትሪእዎ ኣለኹም ዶ? ንሳምሶም ኣይርእዮን እየ። ከረን እኮ ኣብ ቅድሚኻ ዘሎ ብሌሲንግ ከይትርኢ ዝኽልክል ነገር እዩ። ኣለኹም ዲኹም? ኣብ ቅድሚ ዘሎ በረኸት፣ ኣብ ቅድሚ ዘሎ ጥዕና፣ ሓጎስ፣ ደስታ ከይረአሲ ዝኽልክል ሓደ ዓቢ ሽግር እዩ። ስለዚ እንታይ ክኾን ኣለዎ? ጎቦ ኮፍ ክብል ኣለዎ። ኣሜን ዶ? ሽዑ ንሳምሶም ፊት ንፊት ርእዮ ማለት እዩ። ሎማዓንቲ ፊት ንፊት ከይንርኢ ናትና በረኸት ዝኸልከለ ሓደ ከረን ኣሎ። መን እዩ ብዘይገድስ ሎማዓንቲ ኣብ ውሽጥኻ ዝመጽእ እምነት ነቲ ከረን ሎማዓንቲ ብሓይሊ ንምልዓል ክኸውን ይብለካ ኣለኹ። ኣሜን። እንድሕር ደኣ ብኡ ዘይተላዕለ ኸኣ፣ እንድሕር ብኡ ዘይተላዕለ ኸኣኒ፣ ዝጸለየን ዝለመነን ይውሃብ። ኣሜን ዶ? ደሓን እስከ ኣነ እኳ እምነት የብለይን ናይ ኣምላኽ ሰብ ግን ክልምን እየ እሞኒ እቲ ከረን ይለዓለለይ ለሚንካ ኸኣ ተልዕሎ። ኣሜን ዶ? ከምኡ ኢሉ ዝጸለየን ዝለመነን እንታይ ይኸውን? ይቕበል። ዝጸለየን ዝለመነን ሲ፣ ፈጺሙ ሲ ኣይክወሎን እዩ፣ ኣይዕጸዎን እዩ ነገር። እንድሕር ለሚንካ እቲ እግዚኣብሔር ሲ ንምልማን ኣይጽመሞን እዩ። ከምኡ ኢሉ ኣብ ሉቃስ ኣይጽመሞን እዩ፣ ኣይዕጎሶን እዩ። ሱቕ ኣይብልን እዩ፣ ስሉ ኣይርእየካን እዩ። ማካሳ ካሻካስ። ከምዚ ክኸውን እዩ ቀረባ ግዜ። ከምዚ ክኸውን እዩ ቀረባ ግዜ። ሰምዓኒ ኣለኻ ዲኻ? ከምዚ ክኸውን እዩ ቀረባ ግዜ። ከምዚ ክኸውን እዩ ቀረባ ግዜ። ሓጺር ግዜ። ኣብ ሓጺር ግዜ ዝኸውን ክነግረኩም እየ። ኣብ ሓጺር ግዜ፣ ነዊሕ ዘይኮነ ግዜ። ብዙሓት ኣየር ምሻላ ፕሌን ካብ ኡጋንዳ ናብ ኤርትራ ከዳ እየን። ኣምላኽ ምስክረይ። ኣብ ቀረባ ግዜ፣ ኣብ ዝሓጸረ ግዜ፣ ብዙሓት ኣየራት፣ ብዙሓት ኣየራት፣ ብዙሓት ፕሌን ካብ ኡጋንዳ ናብ ኤርትራ ክኣትዋ እየን። ብዙሓት ሰባት ካብ ኡጋንዳ ክወጹ ከለዉ ተባሪኾም ክወጹ እዮም። ኣብታ ምድሪ እቲኣ ተራእዩ ዘይፈልጥ በረኸት ንዖም ኣምላኽ ክባርኾም ኢልና። ኣሜን። ምክንያቱ ሪፓና ካሳ ካሸካስ ሪፓና ማንቶ ዲናሞስ ክነግረኩም እየ። ክብርና ኣምላኽ ይኹን። ክነግረኩም እየ። ደጊመ ክንበይ። ኣሜን። ባጽዕ ኣሎ ምሽ? ቅድሚ ባጽዕ እንታይ ኣሎ? ጋሕተላይ? እንታይ ኣሎ? ዱባይ መን ኣሎ ዝፈልጥ ኣብ ማእኸልና? ዱባይ መን ኣሎ ዝፈልጥ ኣብ ማእኸልና? ዱባይ ትፈልጥያ ኢኺ? ዱባይ። ጋሕተላይ ልክዕ ከም ዱባይ ክኸውን። ጋሕተላይ። ጋሕተላይ ሲ ልክዕ ከም ዱባይ ክኸውን እዩ። ኣነ ነቢ ናይ እግዚኣብሔር ኣምላኽ ዝለኣኸኒ እየ ዝዛረብ። ኣሜን። እንድሕር ዘይኮነ ኣነ ሲ ናይ ኣምላኽ ሰብ ኣይኮንኩን። ኣብ ዝሓፀረ ግዜ ክትርእዩ ኢኹም፣ ዲዛይን ክወፅእ እዩ። ብስራሕ ነገር ክትርእዩ ኢኹም። ኣሜን። ልክዕ ኣብ ጋሕተላይ፣ ጋሕተላይ ሪኢኹም ኣለኹም፣ ትፈልጡ ጋሕተላይ ምሽ? እቲ ጎልጎል ብምሉእ ትፈልጡ ኢኹም ምሽ? ልክዕ ካብ ጋሕተላይ ስጋብ ባፅዕ 40 ኪሎ ሜትር እዩ። 40 ኪሎ ሜትር ዝዝርጋሕ ህንፃታት ትርእዩ ኢኹም። ኣሜን። ኣዝዩ ኣገራሚ ህንፃ፣ ኣዝዩ ኣደናቂ ህንፃ። ኣሜን። ትማሊ እናፀለኹ ከለኹ ምሸት ከምዚ ርእየኒ ነይሩ ጎይታ፣ ጸለምትን ቀያሕትን፣ ጸለምትን ቀያሕትን። You hear me? ጸለምትን ቀያሕትን ካብ ደገ እናመፁ ንቱሪስት ናብታ ሃገር ክመፁ እዮም። ንቱሪስት ሲ ናብታ ሃገር ክመፁ እዮም። ንቱሪስት ናብታ ሃገር ክመፁ እዮም። ምስ መፁ ከኣ ወንጌል ክቕበሉ እዮም። ኣብታ ሃገር ሪቫይቫል ክኾን እዩ። ማንም ዘየጥፍኦ ሪቫይቫል። ኣሜን። ማካሰጋሽ። ክብሪ ንኣምላኽ ይኹን። ስለዚ እንዳወደኡ ክኸይደ። የሱስ ጎይታ እዩ። ኣሜን ዶ? ናይ ኣምላኽ ሰባት ኣብ ማእኸልና ኣለኹም ሎማዓንቲ። ኣብዚ ዘለኹም ቅቡኣት ናይ ኣምላኽ ሰባት። የዕንትኹም ተኸፊቱ ሎማዓንቲ። ምስ ኣምላኽ ፊት ንፊት ምግጣም ክኾን። ኣሜን። ኣብ ዘጸኣት 33 ሓደ ጨካን ዝኾነ ጸሎት ኣሎ፣ ፕሬየር ልመና ኣሎ። ኣብ ዘጸኣት 33 ጨካን ዝኾነ ልማኖ ኣሎ። ሙሴ ሲ ምስ ኣምላኽ ሲሉ ይመላለስ ነይሩ ምሽ? ይልእኾ፣ ይኸይድ። ስምዐኒ ሕጂ፣ ስምዐኒ ጽቡቅ ጌርካ። ኣሜን። ክብሪ ንኣምላኽ ይኹን። ስልካ ትመላለስ ኢኻ። ስልካ ጥውይ ጥውይ ምባል ሎማዓንቲ ተርፍ እያ። በዚ ኸድኩ በዚ ኣትኹ ዝበሃል ነገር የለን ሎማዓንቲ። ካልእ ነገር ሎማዓንቲ ክኸውን። ኣሜን። ሙሴ ናብ ፈርዖን ንኸይድ፣ ምስ ፈርዖን ፊት ንፊት ይጋጠም፣ ይዛረብ፣ ይዛረብ፣ ይሰርሕ፣ ይኸይድ፣ ይኣቱ፣ ይወፅእ። ወዲ ኢሉ ሓቀይ? ወዲ እየ ኢልዎ። ሕጂ ካልእ ክልምነካ እየ ኢልዎ። እንታይ ደሊኻ ብሎስ ገጽካ ርእየኒ ኢልዎ። ኣንታ ኣሜን ዶ ሰምዕ በጃኻ የለካ። ኣሜን ዶ ሰምዕ በጃኻ የለካ። ቅድሚ ሕጂ እዚ ከምኡ ዓይነት ልማኖስ ኣብ መጽሓፍ ቅዱስ የለን። ሙሴ ኢልዎ፣ ልኢካኒ ናብ ፈርዖን ከይደ፣ ከምዚ ኢልካኒ፣ ናብ ከምዚ ከይደ፣ ከምዚ ገይረ፣ ከምዚ ገይረ። ሕጂ ግን ክብርኻ ኣርእየኒ፣ ገጽካ ኣርእየኒ፣ ገጽካ ከይረኣኹ ኣይመውትን እየ፣ ገጽካ ኦይ! ሎሚ ኣንታ ናይ ኣምላኽ ሰብ ሎማዓንቲ ከምኡ ኮይኑ ኣሎ። ከምኡ ኮይኑልካ ኣሎ። ኣሜን። የዕንትኻ ሎማዓንቲ ከፊቱ። ክብሪ ኣምላኽ ሎማዓንቲ ምርኣይ ክኾነልካ እዩ። በቃ ሙሴ ኩሉ ርእዩ፣ ኩሉ ገይሩ፣ ባሕሪ ገይሩ ጨዲዱ፣ ካብ ከውሒ ማይ ኣምጺኡ፣ ገለ ተኣምራት ገይሩ። ሽዑ ግን ሓደ ነገር ንኣምላኽ የሚምኖ። እንታይ ክርኢ? ክብርኻ ኣርእየኒ። ዋ ኢልዎ ሙሴ፣ ሕጂ ኣሸጋሪ ለሚንካ ኢልዎ እግዚኣብሔር። ሰብ ንዓይ ርእይኒ ሲ ብህይወት ኣይነብርን ኣይንበር፣ ኣይንበር። ናይ ሰብ ነገር ንዓይ ኣይግድሸንን እዩ። ናተይ ዘገድሰኒ ክብርኻ ኣርእየኒ። ናትካ ብርሃን ኣርእየኒ። ናትካ ኣንታ ስፒካ ቅርሺ፣ 2 ቅርሺ፣ በጃኻ ትብለላ ሎማዓንቲ ካብ ውፃእ። ካልእ ልመና ኣሎ እብለካ ኣለኹ። ካልእ ልመና ኣሎ። ይጋ ከምዚ ግበረለይ፣ ካናዳ ኸይድ፣ ኣሜሪካ ትኸይድ እኮ፣ ንስኻ ኣምላኸይ ኢኻ፣ ኣብኡ ኢኻ ትረአ። ሎማዓንቲ ሲ ኣውፂናዮ ኢልና እሱ። እሱ ኩሉ ሰብ እዩ ዝኸዶ። ካናዳ ኩሉ ሰብ ይኸዶ፣ ወላ 666 ይኸድዎ። እ? ክብሪ ኣምላክ ክርእዩ ይክእሉን እዮም። ኣለኻ ዶ? ኩሉ ሰብ ሲ ካናዳ ከይድ ይኽእል እዩ። ሰልቲ ኣለዎ፣ ኣትሒዙ ድዩ? እንታይ ትበሃል? ግሩፕ 5፣ ግሩፕ 8፣ ግሩፕ 9፣ ድላይ ገይሩ ከይድ ይኽእል እዩ። ሓቀይ ከይድ ይኽእል እዩ፣ ዝኾነ ሰብ። ሓቀይ? ክብሪ ኣምላኽ ክርኢ ዝኽእል ግን ጨካን ናይ ኣምላኽ ሰብ እዩ። ኣሜን ዶ? ሎሚ ባሕሪ ኤርትራ ጨይዶም ኣይትግረምን ኢኻ። ካብኡ ዝበልጽ ነገር ስለ ዘሎ። ሓዊ ካብ ሰማይ ኣምጺኦም ሎማዓንቲ ኣይትግረምን ኢኻ። ካብኡ ዝበልጽ ስለ ዘሎ። ክብሪ ኣምላኽ ምርኣይ ግን ሎማዓንቲ ክኸውን። 18:33 ከምኡ ይብል። ኣንታ በጃኻ ሙሴ ወደይ ኢልዎ፣ ሰብሲ ንዓይ ርእይኒስ ብህይወት ኣይነብርን እዩ። እሞ እንታይ ይፍለየና ሕጂ? እንታይ ክፍለየና ኣለዎ ሕጂ? ንዓኻ ርኢካ ሰብ ብህይወት ኣይነብርን እዩ። ኣነ ከዓኒ ክርእየካ ደልየ። እንታይ ይፍለየና? ኡይ፣ ሓደገኛ ነገር ኣምጺእካ ኣለኻ። በል፣ ኢደይ እንታይ ገብር እየ? ክሽፍነካ እየ። ሃሌሉያ። ኣንታ ዳይ እባ? እምቢ ኢልዎ ድዩ? ኣብይዎ? ከመይ ገይሩ ሕራይ ኢልዎ? ከመይ ገይሩ ሕራይ ኢልዎ? ኣይገድፈካን ኢልዎ። ኣይገድፈካን እየ። ክብርኻ ክርኢ ኣለኹ። ሽዑ የዕንቲ እግዚኣብሔር መጽያ ሽፍን ኣቢላቶ፣ እ? ብሕቑ ርእይዎ። ክብሩስ ብሕቑ ርእይዎ። ኣያና ካታራካስያስ። ከምዚ ኣሎ እብለካ ኣለኹ። ኣሎ ከምዚ። ኣሎ ከምዚ። ካብ ሎሚ እስከ በል። ንእሽተይ ነገር ንኣምላኸይ ኣይሓቶን እየ። ዕቤቱ እንዳረኣኹ ዓቢ ነገር እየ ዝልምን። ሕጂ እንታይ መሲልካ? ኣነ ለካ ሙሴ ከምኡ ኢሉ ለሚኑ ዶ ሓቀይ? ሙሴስ ከምኡ ኢሉ ለሚኑ፣ ገጽካ ሳርእየኒ ኢሉ ሓቀይ ኢሉ። ሓደ ካብ ምጽሊ እዚኣ፣ ኣንታ ኣምላኸይ ባድላ ባሃብን ትብል። ክልቲኦም ለመንቲ እዮም ሓቀይ? ሙሴን እቲ በዓል ባድላን ለመንቲ እዮም። እንታይ ገዲሽካ ባድላ ትልምን? ክብሪ ደይ ትልምን ንምንታይ? ኣሜን ዶ? እንታይ ገዲሽካ ትባድላ? ምሽ ከምኡ ኢሎም ሓቀይ? ገጽካ ሲ የንጸባርቕ ኣሎ። ሙሴ ገጽካ ተግበረልና፣ ሸፍነልና፣ ክብርኻ ሲ ኣንጸባርቕ ሓቀይ ኢሎሞ ዶ? እንታይ ሸፊንዎ? ብባድላ ዶ ክትጽባሕ ሸካላ ብክብሪ? ኢየሱስ ጎይታ እዩ። የሱስ ኣሎ። ኣሜን ዶ? ሶ ክብሪ እናለመንና ከይድና፣ ኣሜን። ክብሪ ኣምላኽ ኣብ ህይወትና እንዳመጸ ክንለምን ኢና። ክብሪ ኣምላኽ ሲ ኣብ ህይወትና እናመጸስ እንታይ ንገብር ኢና? ክንከይድ ኢና። ክብሪ ንኣምላኽ ይኹን። ከምዚ ሪኣ ኣለኹ ሎማዓንቲ። ሕነ ድፈዲ ናይ ኣምላኽ ሰብ ኣብ ማእኸልና ሎማዓንቲ፣ ኣሜን። ሕነ ድፈዲ፣ ነጋንንቲ ሕነ ድፈዲ፣ ንመናፍስቲ ሕነ ድፈዲ፣ ንምርኮ ዝወሰደ ናትካ ሕነ ትፈድየሉ ነገር መዓልቲ ሎማዓንቲ፣ ኣሜን ኣሜን። ክብሪ ንኣምላኽ ይኹን። ኣብ መወዳእታ ኣብ ካልኣይ ነገስት ክንንባ ኢና። ካልኣይ ነገስት ኣንቢብና ክንውድ ኢና። ካልኣይ ነገስት ምዕራፍ 2 ጥቕሲ 9 ክንብቦ እየ። ኮነ ኸኣ ምስ ተሳገሩ ኤልያስ ንኤልሳዕ፣ ገና ካባኻ ከይተወሰድኩስ እቲ ክገብረልካ ትደልዮ ለምን በሎ። ኤልሳዕ ድማ በጃኻ እቲ መንፈስካ ኣብ ልዕለይ ዕጽፊ ይኹን በሎ። ንሱ ኸኣ ዘሸግር ነገር ለመንካ። ካባኻ ክውሰድ ከለኹ እንተ ርኢኻኒ ግና ከምኡ ክኸውን ኢሉ እዩ፣ እንተ ዘይኮነ ግና ኣይክኸውን እዩ በሎ። ኮነ ኸኣ እናተዛረቡ ክኸዱ ከለዉ፣ እንሆ ሰረገላ ሓውን ኣፍራስ ሓውን ኣብ መንጎኦም መጸ፣ ንኽልቲኦም ፈላለዮም። ኤልያስ ድማ ብህቦብላ ንፋስ ናብ ሰማይ ዓረገ። ኤልሳዕ ከኣ እዚ ርእዩ፣ ኣቦይ፣ ኣቦይ፣ ሰረገላ እስራኤል ፈረሰኛታትን ኢሉ ጨደረ። መሊሱ ድማ ኣይረኣዮን። ነቲ ክዳውንቱ እውን ሒዙ ከኣ ኣብ ክልተ ተርተሮ ኢሉ። ናይ መወዳእታ በዚኣ ኢና ንፈላለ፣ ኣሜን። በዚኣ ከኣ ሎማዓንቲ ክጽልየልኩም ናይ መወዳእታ ንኹላትኩም ሓንሳብ ክትንክፈኩም እየ፣ ኣሜን። በዚ ነገር እዚ ናይ መወዳእታ ኤልያስ ንእሽተይ ክዛረብ እየ፣ ኣሜን። 5 ደቂቕ ክዛረብ እየ። 5 ደቂቕ ኣላትና እንድያ፣ እታ 5 ደቂቕ ክጥቀመላ እየ፣ ኣሜን። ክብሪ ንኣምላኽ ይኹን። ኤልሳዕ ቅድሚ ሕጂ ነገረኩም እየ። እግዚኣብሄር ንኤልያስ ንኤልሳዕ ተግበር ኢሎ ነቢ ክኾንሲ ቅብኣይ ሓቀ ኢሎ ጸዊዕዎ፣ ነቢ ትከውን ኢኻ ኢልዎ። ጽናሕ ሓንሳብ ኢልዎ፣ ሓንሳብ ኢልዎ። ክብሪ ንኣምላኽ ይኹን። ኣቱም ሰባት ሎማዓንቲ እሙናት ኮንኩም ትወጹ ኢኹም። ኣሜን። ስኢልካ ከምዚ ክርስትና ኣነ ከምኡ እየ ዝፈቱ። ጨካን በቃ። ነቲ ዕላማኻስ እሙን ምሽ? እንታይ ኢልካ ኢልዎ? ነቢ ገይረስ ቀበካ እየ፣ እግዚኣብሔር ቅብኣያ ኢልኒ። ጽናሕ ሓንሳብ ኢልዎ። እንታይ ገብር ኢልዎ? ኣቦይ ኣዴን እንታይ ገብር? ቅድሚ ሕጂ ነገርኩም ነይረ ድየ? ቅድሚ ሕጂ ዛሪበሉ ነይረ ዘረባ ዘይዛረብኩሉ። ክዛረበሉ እየ ሕጂ ማይም። ተዛሪበሉ ነይረ ረሲዖም ኣለኹም። ኣቦይን ኣዴን እንታይ ገብር ኢሎም? ተፋንየሲ ክወጽእ ኢሎም። ኣብ ማቴዎስ ከኣ እንታይ ዝብል ምስልኩም? ኣቦይን ኣዴን ቀቢረ ክመጽእ ዕድል ሃበኒ። እንታይ ፍልልይ ኣለዎ? ወይ ከኣ ኣቦይን ኣዴን ስዒመ መጽእ እንታይ ፍልልይ ኣለዎ ናይ ክልቲኦም? ናይ ልቢ ጉዳይ ምሽ? ኣለኻ ዲኻ? ናይ ልቢ ጉዳይ። እቲ ኣቦኡን ኣዲኡን የሕሚሙ፣ ኣደቂሱ፣ የሕኪሙ፣ ቀቢሩ ስጋብ ዝመጽእ መንግስቲ ኣምላኽ ጎይታ ኸይዱ ኣሎ። ኤልሳዕ ግን ንዑ ዝስሕቦ፣ ዝጎቶ፣ ዝዕንቅፎ ነገር ካብኡ ከርሕቆ ደልዩ። ኪድ ኢሉ 12 ጽምዲ ኣብዑር ሓቀ ምሽ? 24 ኣብዑር ማለት እዩ። ሕርድ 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 ኣቢሉ ሲ በቲ ናቶም ናውቲ ገይሩ ኣቃጺሉ ኣብሊዑ ንሰቡ መጺኡ። ንድሕሪት ጥምቶ ካብኡ እንታይ ኣይኮነ? የለን እስኪ በል ዓው ኢልካ። ሕጂ እዚ ሰብ እዚ ጨካን እዩ። ጨካን እዩ። ን12 ጽምዲ ደይገደፈ ከመይ ገይሩ ገድፈካ? ገድፈካ ንኤልያስ ገድፎ? ኣይገድፎን እዩ። ኣንታ ኣሜን ዶ? በጌታ ቤት ሎማዓንቲ ናይ ጭካነ ምስ ኣብ ልዕሌኻ ያምፀሉ ማለት እዩ። በቃ። ኤልያስ ኢልካ ጨካን እዩ በቃ። ኤልያስ ንኤልሳዕ ፈልጦ እዩ ጽቡቅ ገይሩ ጨካን ምዃኑ። ምክንያቱ 12 ሲ ሕር ሕር ዛቢሉስ ደርቢዎ መጺኡ። ኣበይ ኢልካ ሓሪደዮም። ድሕሪ ሕጂ ሓረስታይ ኣይከውንን እየ። እንታይ ኢላ ክትኮና ነቢ? ኣንታ ኣሜን ዶ? ሓረስታይስ ኣይከውንን እየ ድሕሪ ሕጂ። እንታይ ክትኮና ነቢ? ኣሜን። ሎሚ እስከ በል። ኣነ እስከ በል። ካብዚ ጉባኤ ክወጽእ ከለኹ ነቢ ኮይነ እየ ክወጽእ እስከ በል። ክትንበ ክጅምር ኢኻ ሎማዓንቲ። ክትንበስ ክትሓድር ኢኻ ሎማዓንቲ። ኣሜን። ዋ። ኦኬ፣ እዚ ሰብኣይ እዚ ከምዚ ካብ ገበረ ኣይገድፈንን እዩ። ወላ ካብቲ ምንጣቐይ ከትርፈኒ እዩ። ስለዚ ከይከድኩ ከለኹ እንታይ ገብር ኣለኒ? ክሓቶ ኣለኒ እንታይ ከም ደሊ። ውይ! ሃሌሉያ። እንታይ ኢልዎ? ካባኻ ከይተወሰድኩ ከለኹ ሲ ትደልዮ ነገር ሲ ለምን ኢልዎ። እንታይ ግበር? ስለ ማርያም ትፈልጥ ኢኻ ቀምሽ? ከምኡ ድበሃል ስለ ማርያም? በቃ እንታይ ኢሉ ኤልሳዕ? ካባኻ ከይተወሰድኩ እንታይ ይጸቢ ነይሩ እሱ? እታ በትርኻ ሃበኒ፣ እታ ባርኖስካ ሃበኒ፣ እታ ጫማኻ ሃበኒ፣ እታ ገለ ሃበኒ ክብሎ ይጸቢ ነይሩ። ኣያ፣ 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 ኣያ። ኣያ፣ ኣነ እስከ በል፣ ካብ ሎማዓንቲ ተሓዚ ሰብ ኣይከውንን እስከ በል። ምሽ ኣለኹም ኣብዚ ትሕዙልና ዲያቆናት፣ ሎማዓንቲ ብኣኹም ተሓዝ ሰባት ኩሉ፣ ኣሜን። ያ፣ ናብኡ ኣትዮም ኣለኹም ሎማዓንቲ ናትኩም። በትርኻ ሃበኒ ክብሎ ጸቢቆ፣ ባርኖስካ ሃበኒ፣ ባርኖስካ ሲ ኣነ ፈትዋ እንዴ ሃበኒ። ወይ በትርኻ። እንድሕር ሪኢኹሞ ኣለኹም ምሽ? ክንደይ ከተማ ሓሊፎም መጺኦም ኣለዉ ናብኡ። መወዳእታ ኣበይ እዮም ተረኺቦም ዘለዉ? ኣብ ዮርዳኖስ ሓቂ ምሽ? ዮርዳኖስ ሩባ ሰጊሮም ኣለዉ። ቅድሚ ቤትኤል ሓቂ ሓሊፎም? ካልእ ካበይ ሓሊፎም? ቤትኤል ሓሊፎም ሓቂ ምሽ? ዮርዳኖስ ሓሊፎም ኣብቲ ሩባ እዮም ዝኸደሉ። ሰለስተ ሃገር ሓሊፎም እዮም። ኣብ ሰለስቲኡ ደቂ ነቢያት ረኺቦሞም እዮም። ደቂ ነቢያት እንታይ ኢሎሞ ንኤልሳዕ? ዓው ኢልካ እስከ፣ ዓው ኢልካ እስከ፣ ጎይታኻ ካባኻ ሎማዓንቲ ኣምላክ ክወስዶ እሞ ንዓ ምሳና። ምሳኹም ኣይከውንን እየ ኣነ። ኣነ ኣብዑረይ ሸይጠ እየ መፂአ፣ ኣብዑረይ ሓዲደ ኣብሊዐ እየ። ምሳኹም ኣይከውንን እየ ኣነ። ኣንታ ኣሜን ዶ? ምኽንያቱ ናይ ኤልያስ መሪሕነት ዝቕበልሲ ካብቶም 50 ደቂ ነቢያት እዩ። ኣለኻ ዶ? እቲ ግን በቋራጭ ዝመጽእ ዘሎ፣ በቋራጭ መጺኡ ሲ እንታይ ይብል ኣሎ? ኣነ ምሳኹም ኣይከውንን እየ። ንዓኹም ሓንቲ መዓልቲ መራሒኹም ክኸውን እየ ኣነ። ቃል ኣምላኽ እንታይ ይብል? ቃል ኣምላኽ ርእሲ እምበር ጭራ ኣይገብርን እዩ። ቀዳማይ እምበር ዳሕረዋይ ኣይገብርን እዩ። ኣሜን ዶ? ንስኻ ቀዳማይ ኢኻ ኩሉ ግዜ። ኣነ ሲ ኢሎም፣ ኣምላኸይ ሲ ኢሎም፣ ሓቀይ ምሽ? ካባይ ሲ ከም ድወስዶ ፈሊጠ ኣለኹ። ስቕ በሉ ጥራሕ፣ ኣፍኩም ጥራሕ ሓዙለይ። ምሳኹም ዘረባ የብለይ። ከማይ እያ ትብል ቃል ኣምላኽ፣ ኣንብብዋ ኢኹም። ኣፍኩም ጥራሕ ሓዙለይ ዝብሎም። ኣፍ ድዕንቅፍ። ኣታ ናይ ኣምላኽ ሰብ መዓልታዊ ጽሊ፣ መዓዝ መዓዝ ክጽሊ ኢኻ እንዳ? መዓልታዊ ክበልዕ? መዓልታዊ በረኻ ክትኸይድ ነይሮም። በረኻ ይፈቱ ነይረ ናብ ኣስመራ። በረኻ ከይድ ኣብኡ እንዲ ቦታይ። መሰውኡ ኣለኒ ንዓይ። ኣብኡ ተዘይከደ ሓምም ነይረ። ከም ስርዓት በረኻ ተዘይከደ ይሓምም። ሽዑ ክመኽሩኒ ጀሚሮም። እንታይ ኣብቲ በረኻ ሲ ከምዚ መጽእ፣ ከምዚ ክኸውን ገለ እዩ። ደሃለው ይሃሉ። ፈልጢኻ ምሓቀ ናይ ኣምላኽ ሰብ ኣሎ ብዚ። ኣብ በረኻ ዝመጽእ ነበረ ምሳይ ማለት እዩ። የሱስ ጎይታ እዩ። ኖ። ዝዕንቅፍ እንታይ ትብሎ? ሱቕ በል፣ ኣፍካ ጥራሕ ሓዘለይ። ሓንቲ መዓልቲ ግን ክመጸካ እየ። ክመጸካ ከለኹ ግን መራሒ ኮይነ እየ ዝመጽእ። ኣሜን ዶ? ኣንታ ኣለኻ ዲኻ ኣብዚ ጉባኤ? ሰብ ኣሎ ድዩ እዚ ጉባኤ ሎማዓንቲ? ንመሪሕነት ሎማዓንቲ ጽበ ደሎ? ገለ ነገር ተቐቢሉ ሎማዓንቲ ዝወጽእ? ነገራት ሎማዓንቲ ዘይከብዶ? ነገራት ሎማዓንቲ ዘይጨንቆ? ነገራት ሎማዓንቲ ልዕሊ ዓቕሙ ዘይኮኖ ሰብ? እሱ ሓሊፉስ፣ ኤልያስ ከኣ እንታይ ሓሲቡ? እታ በትርን እታ ባርኖስን። ባርኖስ እያ ትገብር። እንታይ ትገብር ባርኖስ? ትፈልጣ ዲኹም? ባሕሪ እያ ትጨድድ። ካብኡ ንላዕሊ ስልጣን የብላን። ትፈልጣ ዲኹም? ባሕሪ እያ ትጨድድ። እታ በትሪ ከኣ ገለ ከኣ ህልዋ ክኸውን። እንታይ ኢልዎ ሽዑ? ናትካስ ክንደይ ዕጽፊ? ዕጽፊ ናትካ ቅብኣት የደሊ ኢልዎ። ውይ፣ ሕማቕ ለመንካ ኢልዎ። ው፣ ሕማቕ ልምን። ዝኹሉ ኮለል ኢለ፣ ዝኹሉ ዋጋ ከፊለ ደኣ ንእሽተይ ክልምነካ? ኣይልምነካ፣ ዕጽፊ ናትካ ቅብኣት። ኣንታ ኣለኻ ዲኻ እታ ሰብ? ኣነስ ንእሽተይ ነገርስ ኣይልምንን እየ። እዚ ኩሉ ዋጋ ከፊለ መጤሲ ዓቢ ነገር እየ ዝልምን። ስለዚ ኣብ ሓደ ሎ ቅብኣትስ ናባይ ብዕጽፊ ይምጻእ። ሎሚ ክትንክፈካ እየ። ሸውዓተ ዕጽፊ ናተይ ቅብኣት ናባኻ ሎማዓንቲ ትመጽእ። ከምኡ እዩ በቃ ትጽበ ንኣምላኽ ዝደሊ ሰብ ክዓይ ኣለዎ፣ ንምድሪ ክመልኣ ክኽእል ኣለዎ። የሱስ ክርስቶስ ጎይታ እዩ። ኢሉ ሓደገኛ ለመና ለሚንካ ሕጂ ኢሉ። ሓደገኛ። እዚኣሲ ልቢ ኣምላኽ ተንኪፍካ ሕጂ ኢሉ። ልቢ ኣምላኽ ተንኪፍካ ኢሉ። በል ኢልዎ፣ ኣነ ካባኻ ክኸይድ ከለኹ እንተ ርኢኻንሲ፣ ከምኡ ኮነልካ ኢልዎ። እንታይ ደኣ እገብር ኣለኹ? ክትከይድ ጥራሕ ደይኮነሲ፣ እታ ሓው ክመጽእ ከሎስ ክርእየካ እየ ስጋብ ሰማይ ትበጽሕ እምበር። ፕሬዝ ጋድ። ሽዑ ልክዕ ሳንኮስ ሓው መጽዩ። ሓፍ ከብሎ ከሎስ ርኢ፣ እንታይ ኢሎ? ኣቦየ፣ ኣቦየ፣ ጎይታ ምንታይ? ጎይታ ፈረስ፣ ኣስራስ ገለ ገለ ኢሉስ እንታይ ገብር? የፋንዎ ክብርና ኣምላኽ ይኹን። ባርኖስ መጽእ፣ በትሪ ይመጽእ። ካብኡ ይቅበሎኒ። ብክብሪ ይወርድ ናብኡ። ኣሜን ዶ? ኣሜን። ንገርመኩም፣ ኤልያስ ሸውዓተ ተኣምራት ገይሩ ኣብ ታሪኹ። መጽሓፍ ቅዱስ ኣንብቡ ሕራይ። ሸውዓተ ተኣምራት ገይሩ። ኤልሳዕ ኸ? 14 ተኣምራት ገይሩ። ኣሜን። የሱስ ክርስቶስ ጎይታ እዩ። ስለዚ ከም ፍቓዱ ጌርና ተለሚንና ኣምላኽ ይሰምዓና፣ ይህበና። ኣሜን። ሓፍ ኢልና ክንጽሊ ኢና። ምስ ግዜና ገይርና። ሻራ ባራ ካታራ ቫቶሪ ባባባባ ሳካሽ። ሓንቲ ደቂቕ ዕድል ክበኩም እየ። ኣሜን። ሎማዓንቲ ኣብ ህይወትና ክኸውን ደለዎ ነገር እንታይ ክኸውን ኣለዎ ህይወትና? ምሽ ዝለመነስ ይወሃብ ኢልና ኣለና። ዝለመነስ ይወሃብ። ሎማዓንቲ ኣምላኽ ምስክረይ። ለመና ኣብዚ ኢና ንጅምር። ኣሜን። ኣብዚ ቤት መቕደስ፣ ኣብዚ ህላውነት ኣምላኽ ዘለዎ ሎማዓንቲ እንታይ ክንጅምር ኢና? ልማኖ ክንጅምር ኢና። ክኸውን ዘለዎ፣ ጽባሕ ክኸውን ዘለዎ፣ ሎሚ ምሸት ክኸውን ዘለዎ፣ ክልወጥ ዘለዎ ነገር፣ ክኸውን ዘለዎ ነገር፣ ሎማዓንቲ እግዚኣብሔር ኣምላኽ መንፈሱ ክሰርሖ ዘለዎ ነገር ክኸውን ምእንታን። ማፖቲካ ሻካታራ ቦቶ ሪባ ባባ ሳራ ቦዲያ ራቦስ ሪባ ባባ። ጸዋዓዮ ሎማዓንቲ። ኣሜን። ጸዋዓዮ። ይጽመሞ ዶ ኢሎም፣ ይጽመሞ ዶ ኸ? ይዕጎሶ ዶ ኸ? ንዝለመነ፣ ነቲ ንኣምላኽ ለይቲ መዓልቲ ዝልምኖ ዝሓቶስ ይጽመም ዶ ኸ? ይዕገስ ዶ ኸ? ማፕሮዲግናስ። እዚ ሰብኣይ እሞ ራእይዎ፣ ሓደገኛ ሰብኣይ፣ ሕማቕ ዳኛ። ነዛ ሰበይቲ እዚኣ ፍትሒ ኣውፂላ። እዚ እኳ ፍትሒ ካወፃስ ናይ ሰማይ ኣቦኹም ጉዳ ንዝልምንዎ ዘበለ ክንደይ ናይ ፍትሒ ደየውፀሎም። ኣንታ ፍትሒ ትፅበ ዘለኻ ሰብ ሎማዓንቲ መዓልትኻ እዩ። ሎማዓንቲ ናብኡ ተብለካ ናይ ፍትሒ ነገር። ማራኮቶ ሪቫ ባባ ሳካዳ ላቦ ሶሪ ባባቦስ ፕሮዶ ሪቫ ባባ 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 ኦራ ቫካታ ራቮ ሸካላ ዳላ ዳላ ዳልሲያ ኦራ ታታ ታታ ካቦዶ ሪቫ ናማ ናማንቶ ማፖሶ ኮቶ ሪቫ ባባ ባባ ባያ ኦሻታ ላካታ ላቦ ሶሪ ፓናማንቶ ፒሳ ታታ ታታ ታታ። ናይ እግዚኣብሔር ሓዊ ሕቶ ዝምለስ ልመና ዝሰምዕ ናይ እግዚኣብሔር መንፈስ ሎማዓንቲ በኢየሱስ ስም ሞፖ ኮቶሮ በበበበ። ያ ጽዋዓዮ ሎማዓንቲ፣ ጽዋዓዮ ሎማዓንቲ። ሎማዓንቲ መዓልትኻ እዩ። ሕቶኻ ዝምለሰሉ መዓልቲ ሎማዓንቲ፣ ልመናኻ ዝስምዐሉ መዓልቲ ሎማዓንቲ በኢየሱስ ስም። ቦሶሮ ፖካታራባታ ኦያዳ ባዳዳዳዳዳ ኦራ ባባባባ ሳካሻዳ ቦሶሪ ካናማንታ ቦሶሪ ባባባባባ ኦ ባያካታራ ቦሶሪ ባናማንቶ ማካቶሮ ቦሶሪ ፓናሞሶ ሺዲዲዲዲዲ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ሕለፍ ሎማዓንቲ በጌታ በኢየሱስ። ማእሰርቲ ሎማዓንቲ ይፈታሕ። እግዚኣብሔር ኣግማድ ሎማዓንቲ ይበታተኽ ብሽም የሱስ ክርስቶስ ናዝራዊ። ሕቶና ንኸይምለስ ዝገብር ነገር ሎማዓንቲ ብስልጣን ወዲ ኣምላኽ ሕቶና ምእንታን ክምለስ ሎማዓንቲ ብሽም የሱስ። ፕሮስ ህላውነትካ፣ ህላውነትካ ሎማዓንቲ፣ ህላውነትካ ሎማዓንቲ፣ ህላውነትካ ሎማዓንቲ ኣብዚ ጉባኤ እዚ ሎማዓንቲ ብምልኣት ምጻእ ብሽም የሱስ። ፕሮቦዶሪ ካላባዳዳዳዳዳዳ ፕሮሶቪሳ ሳካላቦሸርቦስ። ክብርና ኣምላኽ ይኹን። ዓመፅ ሎማዓንቲ ክሰዓር እዩ። ኣሜን። ዓመፅ ለሎ ጎይታ፣ ዓመፅ ሎማዓንቲ ክሰዓር እዩ። ብተፈላለየ ብተፈጥሮ ብዝተፈላለየ ነገር ነገርካ ተጨውዩ ዘሎ ሰብ ሎማዓንቲ እግዚኣብሔር ዓመፅኻ ክርኢ እዩ። ዓመፅኻ ሎማዓንቲ ክረአ እዩ። ኣሜን። ዓመፅኻስ ሎማዓንቲ ክረአ እዩ። መከራኻስ ሎማዓንቲ ክረአ እዩ። ሽግርካስ ሎማዓንቲ ክረአ እዩ። ጸበባኻስ ሎማዓንቲ ክረአ እዩ። እቲ ዝርኢ ኣምላኽ፣ እቲ ዝርኢ ኣምላኽ፣ ዝሰምዕ ኣምላኽ፣ ኣለኹ ኣለኹ ዝበለ ኣምላኽ። ኦያያያያያያያያያ ውይ ማካቶሮቦስያ ፕሮቶሮቦ ካታራባታ ሪባባባሳ ፕሮንቶ ሪክላቦሶ ሪፓናማንቶ ሻታ ካታታታታታ ፕሮሶ ቪና ማሳካቦሶ ሪባቦስ ፋያ ፕሮሶ ሪካላቦቶ ሪባና ማና ማና ማን ማካቶሮቦቶ ሪባባባባሳ ፕሮሶ ቪና ማና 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 ኮቶ የላቦቶ ሪካላቦ ደላቦሶ ሪባና ሞሽ ሺሪ ባና በደ ከቦ ደላቦቶ ሪባና ማና ማንታ ፕሮሶ ኪላቦሶ ሪባባባባባ ፕሮሶ ቪና ማና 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 ማስ ፕሮስ ፖ ፖ። ናይ እግዚኣብሔር እሳት፣ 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 እሳት። ሕቶ ዝምልስ እግዚኣብሔር ኣቦ ሎማዓንቲ ዝብላዕ ካባኻ ዘይኮነ ነገር ሎማዓንቲ ይበላዕ፣ ካባኻ ዘይኮነ ሎማዓንቲ ይንደድ። ሰማያትና ዝዓጸወ ሎማዓንቲ ሰማያትና ይከፈት። ሕቶና ከይስማዕ ዝገብር ነገር ሎማዓንቲ ይለዓል። ሎሚ እግዚኣብሔር ኣቦ ክዳን ከም ዝንገፍ፣ ጨርቂ ከም ዝንገፍ ነግፎ ኣለና። ይነገፍ ሎማዓንቲ፣ ይነገፍ ሎማዓንቲ፣ ንገፎ ሎማዓንቲ፣ ንገፎ በቃ። ንዓኻ ዘጨንቕ ነገር፣ ኣእምሮኻ ዝሓዘ ነገር፣ ልብኻ ዝሓዘ ነገር፣ ክጎድእ ዝመጸ ነገር ሎማዓንቲ ይነገፍ ሎማዓንቲ፣ ንገፎ ሎማዓንቲ፣ ንገፎ፣ ንገፎ። ክዳን ከም ዝንገፍ፣ ጨርቂ ከም ዝንገፍ ሎማዓንቲ ንገፎ። ጨርቂ ከም ዝንገፍ፣ ንዓይ ኣይትምጥንን ኢኻ በሎ። ንዓይ ኣይትምጥንን ኢኻ፣ ንዓይ ኣይትልክዕን ኢኻ፣ ማዕረይ ኣይኮንካን፣ ንዓይ ኣይትኸውንን ኢኻ በሎ። ማፖሶ ኮትሪ ባባባባሳ ፕሮኮቶሪ ባባባባባባ ፕሮባባባባባባ ፋያ። ይወርድ ኣሎ። ናይ እግዚኣብሔር ክብሪ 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 ይወርድ ኣሎ። ናይ እግዚኣብሔር ሓይሊ ይወርድ ኣሎ። ናይ እግዚኣብሔር ሓይሊ ይወርድ ኣሎ። ተቐበሎ ሎማዓንቲ። ሎሚ ናብ ካልእ ዳይሜንሽን፣ ናብ ክብሪ ሎማዓንቲ ምልቃቕ ኮነልካ እዩ። ምእታው ኮነልካ እዩ። ምእታው፣ ምእታው። ማፓካሻካስ ዝኳሕኩሐ ሲ ይኽፈተሉ ጽሑፍ እዩ። ዝኳሕኩሐ ይክፈተሉ ጽሑፍ እዩ። ሎማዓንቲ ዝኳሕኩሐ ምኹሕኳሕ ንኽፈተሉ ሰዓት ሎማዓንቲ ንኽፈተሉ ሰዓት በጺሑ ኣሎ። ንኽፈተሉ ሰዓት በጺሑ ኣሎ። ኳሕኩሒትካ ሎማዓንቲ ኳሕኳሕ ዘበካዮ ሎማዓንቲ ማፖቶሮቶቶቶቶቶ ባባባባባባባባ ፕሮሶኮቶሪ ባባባባባ ራባራዳዳዳዳዳ እሳት በኢየሱስ። በቃ ሎማዓንቲ ዝኳሕኳሕናዮ ምኹሕኳሕ ሎማዓንቲ ናይ ምኽፋት ሰዓት እዩ። ሎማዓንቲ ዝለመነ ይቕበል ኢሉ፣ ዝለመነስ ይቕበል፣ ዝለመነስ ይወሃብ። ማፖሶኮሽ ዲና ማካታራባታሪ ባባባባባ ሳካሻ ኦራ ባባባባ ሶሪ ኦራ ባባባሳ ፋየር በኢየሱስ ፋየር ኦራ ባካታራታታታ ፕሮሶሪ ባባባባባ ሻላ ካታላቦሶሪ ፓናማስ ኦ ያናሞሶ። ክብሪ ንኣምላኽ ይኹን። ጎይታ ይኣክል በሎ፣ ይኣክል በቃ፣ ይኣክል ሎማዓንቲ፣ ይኣክል፣ ይኣክል። ደድሕሬኻ ዝመጸ፣ ደድሕሬኻ ዝሰዓበ፣ ዘጨነቐካ፣ ኣእምሮኻ ዝሓዘ፣ ደገኻ ዝዓጸወ፣ ዓጽዩ ዶ ዝበለ፣ ሎማዓንቲ ይኣክል በሎ፣ ይኣክል በቃ። ካብ ሎማዓንቲ ብኸምዚ ኣይመላለስን እየ። ምምላሰይ ይፈልጦ ኣለኹ። ምምላሰይ ኣብ ልዕሊ በረኸት እዩ፣ ኣብ ልዕሊ ክብረት እዩ። ኣይ ያዳ ካሳ ካታራቦቶ ፖሶ ኪያላቦስ ዲና ማካቦሶ ሪባባባባባባ ፖሶ ቢና ማሰጋስ። ኣቱም ሰባስ ሙሴሲ ክብርኻ ኣርእየኒ ኢልዎ። ክብርኻስ ኣርእየኒ፣ ክብርኻስ ክርኢ ደሊ ኣለኹ። ሓይልኻ መልክዕኻስ ክርኢ ደሊ ኣለኹ። መን ኢኻ ንስኻስ ብሽምካ ጥራሕ ዘይኮነሲ ብመልክዕኻ ክፈልጠካ ደሊ ኣለኹ። ሎማዓንቲ ምስ ኣምላኽ ገጽ ንገጽ ንረኣየሉ ግዜ እዩ። ክብሪ ኣምላኽ ሎማዓንቲ ኣብ ህይወትና ዝመጽእ እዩ። ኣብ ህይወትና ዝመጸሉ ግዜ እዩ። ጽዋዕዮ ሎማዓንቲ ኖ በሎ። ሎማዓንቲ ክብሪ ኣምላኽ ዝርእየሉ ሰዓት እዩ። ክብሪ ኣምላኽ ዝርእየሉ ፊት ንፊት ምስ ኣምላኽ። ያካታራ ባታታ ኦራ ባባ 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 ቻና ማካሳ ካታራ ቦቶ ቦሮ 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 ሰካ ሪባ ባባ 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 ባባ። ፋየር በኢየሱስ። ክብሪ ኣምላኽ ሎማዓንቲ፣ ክብሪ ኣምላኽ ሎማዓንቲ፣ ክብሪ ኣምላኽ ሎማዓንቲ፣ ሓይሊ ኣምላኽ ሎማዓንቲ ኣብዚ ጉባኤ ሎማዓንቲ ብምልኣት ይምጻእ በኢየሱስ፣ ብምልኣት ሎማዓንቲ። ሻታ ካታ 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 ባታ ታታ ታካ ታካ ታ ፕሮ ቦ ቦ ቦ ቦ ቦ ቦ ፕሮ ሶ በረ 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 ሶኮሮቦሽ ሪባ ባባ ባባ ባባ። ፋየር በኢየሱስ። ይመጽእ ኣሎ ናይ እግዚኣብሔር ክብሪ። የዕንቲ ኢድ እግዚኣብሔር፣ ኢድ እግዚኣብሔር ትመጽእ ኣላ። ኢድ እግዚኣብሔር ትመጽእ ኣላ። ኢድ ኣምላኽ ትመጽእ ኣላ። ኢደይ፣ ኢደይ፣ ኢደይ ኢሎ። ኢድ ኣምላኽ ትመጽእ ኣላ። ተቐበላ ሎማዓንቲ ኢድ ኣምላኽ። ተቐበላ ሎማዓንቲ ኢድ ኣምላኽ። ተቐበላ ሎማዓንቲ ኢድ ኣምላኽ። ተቐበላ ሎማዓንቲ። ኢድ ኣምላኽ ሎማዓንቲ ኣብዚ ጉባኤ እዚ፣ ኢድ ኣምላኽ ኣብዚ ጉባኤ እዚ ሎማዓንቲ፣ ኢድ ኣምላኽ ትሓልፍ ኣላ፣ ኢድ ኣምላኽ ትሓልፍ ኣላ፣ ኢድ ኣምላኽ ትሓልፍ ኣላ። ተቐበላ ሎማዓንቲ ኢድ ኣምላኽ፣ ኢድ ኣምላኽ ሎማዓንቲ። ኢደይ ቅድም ትሓልፍ እያ ኢልዎ፣ ኢደይ ቅድም ትሓልፍ እያ፣ ኢደይ ቅድም ትሓልፍ እያ። ሽዑ ክብረይ ክመጽእ ኢልዎ። ሎማዓንቲ ኢድ ኣምላኽ፣ ኢድ ኣምላኽ ሎማዓንቲ፣ ኢድ ኣምላኽ ሎማዓንቲ። ማራካቶ ሮበበበሰከውሽ ሪባ ባባባባባ ሮባ ሳካታራቦሶ ሪባ ባባስ። ኢድ ኣምላኽ፣ ኢድ ኣምላኽ፣ ኢደይ፣ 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 ኢደይ ክትሓልፍ እያ፣ ኢደይ ክትሓልፍ እያ፣ ክብረይ ክመጽእ እያ እምበለ። ሎማዓንቲ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ። በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ክብሪ ኣምላኽ፣ ክብሪ ኣምላኽ፣ ክብሪ ኣምላኽ። ተቐበሎ ሎማዓንቲ። ሎማዓንቲ ፍልይቲ መዓልቲ እያ። ፍልይቲ መዓልቲ እያ ሎማዓንቲ። ፍልይቲ መዓልቲ እያ ሎማዓንቲ። ንዓኻ ፍሉይ መዓልቲ ሎማዓንቲ። ክብሪ ኣምላኽ ዘለዎ መዓልቲ ሎማዓንቲ። ክብሪ ኣምላኽ ዘለዎ መዓልቲ ሎማዓንቲ። ማሮቶሮ ካታራ ባባባ። ኣያያያ ቦኮሶሪ ባባባሳ። ኦራ ባባባባባ። ኣያያያ ሳካታራ ቦሶሪ ባባስ። ኦራ ባንታ ካታራ ቦር። ኦራ ባባባባ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። በኢየሱስ ስም፣ ናይ እግዚኣብሔር ክብሪ። በኢየሱስ ስም፣ በኢየሱስ ስም። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። በኢየሱስ ስም። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። በኢየሱስ ስም፣ በኢየሱስ ስም። ክብሪ፣ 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 ክብሪ በጌታ ስም። ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። በኢየሱስ፣ በኢየሱስ። ናይ እግዚኣብሔር ክብሪ፣ ክብሪ ተቐበል፣ ክብሪ ተቐበል። ናይ እግዚኣብሔር ክብሪ እናሓለፈ እዩ። ናይ እግዚኣብሔር ክብሪ እናሓለፈ እዩ። ናይ እግዚኣብሔር ክብሪ እናሓለፈ እዩ። በኢየሱስ፣ ጂሰስ። ክብሪ ይሓልፍ ኣሎ፣ ክብሪ ይሓልፍ ኣሎ፣ ክብሪ ይሓልፍ ኣሎ፣ ክብሪ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ተቐበል ክብሪ፣ ክብሪ። ተቐበል ናይ እግዚኣብሔር ክብሪ። ተቐበል ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ፣ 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 ክብሪ። ናይ እግዚኣብሔር ክብሪ፣ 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 ክብሪ ብጌታ ስም፣ ክብሪ፣ ክብሪ። ጂሰስ፣ ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ጂሰስ። ኢየሱስ፣ ክብሪ ናይ እግዚኣብሔር፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ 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 ክብሪ ናይ እግዚኣብሔር በኢየሱስ። ጂሰስ። ክብሪ ናይ እግዚኣብሔር፣ ክብሪ ናይ እግዚኣብሔር፣ ክብሪ ናይ እግዚኣብሔር፣ ክብሪ፣ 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 ክብሪ። በቃ ጽዋዕ ናይ እግዚኣብሔር ክብሪ ሎማዓንቲ በብዙ ኣሎ። ናይ እግዚኣብሔር ክብሪ ሎማዓንቲ በብዙ ኣሎ። ኢየሱስ። ክብሪ፣ ክብሪ ሎማዓንቲ፣ ክብሪ ሎማዓንቲ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ በኢየሱስ፣ ናይ እግዚኣብሔር ክብሪ። ባባካስ፣ ክብሪ ናይ እግዚኣብሔር፣ ክብሪ ናይ እግዚኣብሔር፣ ክብሪ ናይ እግዚኣብሔር። ባባካ ቦስ፣ ሪባ ባባካ ተጎሾ ሮቦስ፣ ሪባ ባባባባ፣ ሪባ ናሞስ፣ ክብሪ፣ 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 ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ክብሪ፣ ክብሪ በኢየሱስ፣ ክብሪ በጌታ ኢየሱስ፣ ክብሪ በኢየሱስ፣ ክብሪ በጌታ ኢየሱስ፣ ክብሪ በጌታ ኢየሱስ፣ ክብሪ ሎማዓንቲ፣ ክብሪ ሎማዓንቲ፣ ክብሪ ሎማዓንቲ፣ ሽም ኢየሱስ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ባካታካሽ። እግዚኣብሔር ክብሪ ኣብዚ ጉባኤ ዘሎ። ተቐበሎ ሎማዓንቲ ናይ እግዚኣብሔር ክብሪ። ናይ እግዚኣብሔር ክብሪ። ቦሳካሽ ካሽ። ኦራ ባባባስ። ቦሳካሽ። ፖሪ። መዓት ይበሃል። ክብሪ ሎማዓንቲ። ክብሪ ሎማዓንቲ። ክብሪ ሎማዓንቲ። ክብሪ ሎማዓንቲ። ክብሪ ሎማዓንቲ በኢየሱስ። ክብሪ ሎማዓንቲ በኢየሱስ። ኣይ ኢየሱስ፣ ክብሪ ሎማዓንቲ በጌታ ኢየሱስ። ክብሪ ናይ እግዚኣብሔር ክብሪ። ኣሜን። ክብሪ ንኣምላኽ ይኹን። ናይ እግዚኣብሔር ክብሪ ኣብ ቤት ኣላ። ኣሜን። ኢድካ ሓፍ ኣብለይ። ኢድካ ሓፍ ኣብለይ። በጌታ በኢየሱስ ናይ እግዚኣብሔር ክብሪ ሎማዓንቲ ኣብ ኢድካ ኣቱ። ኣብ ኢድካ ሎማዓንቲ እቶ። ናይ እግዚኣብሔር ክብሪ። ናይ እግዚኣብሔር ክብሪ። ናይ እግዚኣብሔር ክብሪ። ናይ እግዚኣብሔር ሓይሊ። ሓይሊ ትቀበል ሎማዓንቲ በኢየሱስ። ሓይሊ ትቀበል ሎማዓንቲ በኢየሱስ። ሓይሊ ተቀቢልኪ ሎማዓንቲ በኢየሱስ። ካሻ ካቦስ። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሎማዓንቲ ናይ እግዚኣብሔር ክብሪ ለቢስና ኣለና። ኣሜን። ኢድ ኣምላኽ ሎማዓንቲ ኣብዚ ጉባኤ እዚ መፂኣ ኣላ። ኣገራሚ ስራሕ ሰሪሓ ኣላ። ኣሜን። ምውፃእኻን ምእታውካን ሎማዓንቲ ተሓልዩ ኣሎ። ናብ ሓድሽ ብሌሲንግ ሎማዓንቲ እግዚኣብሔር የሳግርካ ኣሎ። ኣሜን። ክብሪ ንኣምላኽ ይኹን። ኣብ መወዳእታ ሓንቲ ክልተ ክሳይ ኣለዋኒ ክዛረብ ምኽውድ። ኣሜን። መጀመርታ ጽባሕ ሰንበት መርዓ ኣለና፣ መርዓ ምጽኡ ኢኹም ሕራይ። ካልኣይ ሓንቲ ሓፍትና ኣላ ኣብ ማእኸልና፣ ገዛ ሰሪቖም ኣለዉ። ገዛ ሰሪቖሞ ሰረቕቲ። ክሕግዝ ዘሊ ሰብ ኣብዚ መጺኡ ዓቕሙ ክህብ ይኽእል እዩ። ኣሜን። ከይሰገርና ይኸልና ሰሪቖማ ገዛኣ ሲ ዝብላዕ ስኢና ኣላ። ኣነ ክህብ ይኽእል እየ ዝብል ተሎ ኣብዚ ክድርቢ ይኽእል እዩ ማለት እዩ። በኢየሱስ ይባረክኩም፣ ዘበንኩም ይባረኽ፣ ህይወትኩም ይባረኽ፣ ሓይልኹም ከም ናይ ንስሪ ሎማዓንቲ ተሓደስ፣ የዕንትኹም ሎማዓንቲ በጌታ ስም የዕንቲ ንስሪ ይኹን። ብኽብሪ ሎማዓንቲ ሙሉ ከምቲ ሙሴ ዝለመኖ ለመና ከምኡ እንዳለመንኩም ክትነብሩ ሎማዓንቲ ጸለኹልኩም በጌታ በኢየሱስ ኣሜን።